ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን፣ ሃሌሉያ። ኣብዚ ቦታ ኢየሱስ ክርስቶስ ጎይታ እዩ። ንሱ ትማልን ሎምን ንዘለኣለም ጎይታ እዩ። ሃሌሉያ፣ ሃሌሉያ። እግዚኣብሔር ክብሪ ንህበካ ኣለና። ሃሌሉያ፣ ሃሌሉያ። እስከ ናብ እግዚኣብሔር ኣዒንትና ናብ እግዚኣብሔር ኣቢልና፣ ሃሌሉያ፣ ናብኡ ዝጥምቱ፣ ሃሌሉያ፣ ገጾም የንጸባርቕ ኢሉ ናይ እግዚኣብሔር ቃል። ሃሌሉያ። ኣብ ገጽካ ናይ ሓጎስ ጽጋብ ኣሎ። ሃሌሉያ። እግዚኣብሔር ሎሚ ኣዒንትና ናባኻ ይጥምታ ኣለዋ። ሃሌሉያ፣ ሃሌሉያ የሱስ። ሎማዓንቲ ብኹልንትናና ኣብ እግዚኣብሔር ምውካል ይኹነልና። ኣሜን፣ ሃሌሉያ። ብምሉእ ልብና። ሃሌሉያ። ኦ ሃሌሉያ የሱስ። ሃሌሉያ፣ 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 ሃሌሉያ። ኢየሱስ፣ ናባኻ ንጥምት ኣለና፣ ኣባኻ ንውከል ኣለና እግዚኣብሔር። ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ኣባኻ ተደጊፉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነይ። ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነይ። ኣባኻ፣ ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ኣባኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንዓኻ ተደጊፉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነይ። ንዓኻ ተመኪሑ ዝሓፈረ ኣይርኤኹን፣ ኣይርኤኹን። እስከ ማለትና ኮይኑ ንዘምሮ ነዚ መዝሙር። ሃሌሉያ። ንዓኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንዓኻ ተጸብዩ ዝሓፈረ ኣይርኤኹን። ሃሌሉያ፣ ሃሌሉያ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ብስምካ ኢየሱሰይ፣ ስም ክብረተይ ገይረዮ ኣለኹ። ኣነ ግና ብስምካ ኢየሱሰይ፣ ሴፍ ሓበነይ ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ንስምካ ኢየሱሰይ፣ ስም ክብረተይ ገይረዮ ኣለኹ። ኣነ ግና ንስምካ ኢየሱሰይ፣ ሴፍ ሓበነይ ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ንስምካ ኢየሱሰይ፣ ስም ክብረተይ ገይረዮ ኣለኹ። ኣነ ግና ንስምካ ኢየሱሰይ፣ ኣብ በረኽቲ፣ ኣብ በረኽቲ ይመላለሱ። ቶም ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። ኣጉባዝ ይወድቁን ይሕለሉን፣ ኣብቲ ዝተተከሉ እዮም ይወድቁ። እቶም ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። እቶም ንዓኻ ዝጽበዩ ግና ኣብ በረኽቲ፣ ኣብ በረኽቲ ይመላለሱ። ንዓኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንዓኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንዓኻ ተደጊፉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነይ። ንዓኻ ተመኪሑ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነይ። ሃሌሉያ ኢየሱስ። ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ብርሃን ካብ ገጾም ይረአ። ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ብርሃን ካብ ገጾም ይረአ። ናባኻ ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ብርሃን ካብ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ። የሱስ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ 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 ኣብ ገጽካ ናይ ሓጎስ ጽጋብ ኣሎ። የሱሰይ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ። ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ብርሃን ካብ ገጾም ይረአ። ናባኻ ዝጥምቱ ገጾም የንጸባርቑ፣ ካባኻ ዝተላዕለ ብርሃን ካብ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ፣ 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 ኣብ ገጽካ ናይ ሓጎስ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ። ኢየሱስ። ኣብ ገጽካ ናይ ሓጎስ ጽጋብ ኣሎ፣ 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 ኣብ ገጽካ ናይ ሓጎስ ጽጋብ ኣሎ። ኢየሱስ። ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ፣ ኣብ ገጽካ ናይ ሓጎስ ጽጋብ ኣሎ። ሃሌሉያ፣ ሃሌሉያ፣ ኢየሱስ። ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ካብ ክብሪ ናብ ክብሪ ይኸዱ፣ ኣብ ቅድሜኻ፣ ኣብ ቅድሜኻ ይቖሙ። ካብ ክብሪ ናብ ክብሪ ይኸዱ፣ ኣብ ቅድሜኻ፣ ኣብ ቅድሜኻ ይቖሙ። ሓይሎም፣ ሓይሎም ብኣኻ ዝኾነ ብልቦም ንመገድኻ ዝሓስቡ ሰባት ካብ ክብሪ ናብ ክብሪ ይኸዱ። ኢየሱስ። ኣብ ቅድሜኻ፣ ኣብ ቅድሜኻ ይቖሙ። ካብ ክብሪ ናብ ክብሪ ይኸዱ፣ ኣብ ቅድሜኻ፣ ኣብ ቅድሜኻ ይቖሙ። ናባኻ ዝጥምቱ ገጾም የንጸባርቑ። ካባኻ ዝተላዕለ ብርሃንካ ገጾም ይረአ። ናባኻ ዝጥምቱ ገጾም የንጸባርቑ። ካባኻ ዝተላዕለ ኢየሱስ ብርሃንካ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ። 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 ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ ክንጸግብ ብስብሒ ቤትካ፣ ኣንጊህና ናብ መቕደስካ ንቐርብ፣ ክንጸግብ ብስብሒ ቤትካ። ኩለን መዓልታትና ክንሕጎስ ባህ ክብለናሲ፣ ኩለን መዓልታትና ክንሕጎስ ደስ ክብለናሲ፣ ኣንጊህና ናብ መቕደስካ ንቐርብ፣ ክንጸግብ ብስብሒ ቤትካ። ኣንጊህና ናብ መቕደስካ ንቐርብ፣ ክንጸግብ ብስብሒ ቤትካ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። እድልየካ ኣለኹ ናፊቐ ንድምጽኻ፣ እድልየካ ኣለኹ ናፊቐ ንድምጽኻ፣ እድልየካ ኣለኹ ናፊቐ ንድምጽኻ፣ እድልየካ ኣለኹ ናፊቐ ንድምጽኻ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። ኣእዳወይ ምስናይ ልበይ ኣልዒለ ናብ መቕደስካ። እድልየካ ኣለኹ ናፊቐ ንድምጽኻ፣ እድልየካ ኣለኹ ናፊቐ ንድምጽኻ፣ እድልየካ ኣለኹ ናፊቐ ንድምጽኻ፣ እድልየካ ኣለኹ ናፊቐ ንድምጽኻ። ሃሌሉያ ኢየሱስ። ነፍስና ንዓኻ ትደሊ ኣላ ኢየሱስ። ሃሌሉያ፣ ሃሌሉያ ኢየሱስ። ካብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓርፈሉ፣ ውሽጠይ ከተረስርስ ዘልመድካኒ ናፊቐ እኔኹ ኣብ ቅድሜኻ። ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ዘልመድካኒ ናፊቐ እኔኹ ኣብ ቅድሜኻ። ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ካብ ዒላታት ማይ ህይወት ብደስታ ንኽቐድሕ፣ ልበይ ዝዓርፈሉ፣ ውሽጠይ ከተረስርስ ዘልመድካኒ ናፊቐ እኔኹ ኣብ ቅድሜኻ። ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ዘልመድካኒ ናፊቐ ኢየሱስ እኔኹ ኣብ ቅድሜኻ። ሓርብታተይ ምልኣዮ፣ ኣጥልሎ ብስብሒ ቤትካ። ኩለን መዓልታትና ክንሕጎስ ባህ ክብለናሲ ኩለን መዓልታትና ክንሕጎስ ደስ ክብለናሲ ኣንጊህና ናብ መቕደስካ ንመጽእ ክንጸግብ ብስብሒ ቤትካ። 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 ሃሌሉያ የሱስ። ሃሌሉያ የሱስ፣ ሃሌሉያ። ነቶም ዝጽውዑኻ ትርከበሉ ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። ነቶም ዝጽውዑኻ ትርከበሉ ኢኻ፣ ትርከበሎም ኢኻ። ገጽካ ኣይትኽውልን ኣይተሕፍሮምን ኢኻ፣ ኣይተሕፍሮምን ኢኻ። የሱስ፣ ሃሌሉያ። ኣብ ገጽካ ኣሎ ናይ ሓጎስ ጽጋብ፣ ብትርኢት ገጽካ ኢና ንሕጎስ፣ ኢና ንሕጎስ፣ ኢና ንሕጎስ። ብትርኢት ገጽካ ኢና ንዓግብ፣ ኢና ንዓግብ፣ ኢና ንዓግብ። ኣብ ገጽካ ኣሎ ናይ ሓጎስ ጽጋብ፣ ብትርኢት ገጽካ ኢና ንሕጎስ፣ ኢና ንሕጎስ፣ ኢና ንሕጎስ። ብትርኢት ገጽካ ኢና ንዓግብ፣ ኢና ንዓግብ። ኣቤት የሱስ። ኣብ ገጽካ ኣሎ ናይ ሓጎስ ጽጋብ፣ ብትርኢት ገጽካ ኢና ንሕጎስ፣ ኢና ንሕጎስ፣ ኢና ንሕጎስ። ብትርኢት ገጽካ ኢና ንዓግብ፣ ሃሌሉያ። ኢና ንዓግብ፣ ኢና ንዓግብ። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም። ኣብኡ ፈውሲ ኣሎ። ሃሌሉያ። ኣብኡ ምንጋፍ ኣሎ። ኣቤት ህላው ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ፣ ኣቤት ምሳኻ ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ፣ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ ዝናፍቖ፣ ከመይ ድየ ሃረር ዝብሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። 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 ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ከመይ ድየ፣ ከመይ ድየ ዝናፍቖ፣ ከመይ ድየ ዘፍቅሮ፣ ከመይ ድየ ዝፈትዎ፣ ሃሌሉያ፣ ከመይ ድየ፣ ከመይ ድየ ዝናፍቖ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ኣብ ቅድሚ ገጽካ ኢየሱስ፣ ኣቤት ህላውነትካ ክንደይ ይጥዕም። ኣቤት ህላውነትካ ክንደይ ይጥዕም። ኣቤት ህላው ክንደይ ይጥዕም። ኣቤት ምሳኻ ምዃን ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ኣቤት ምሳኻ ምውዓል ክንደይ ይጥዕም። ሃሌሉያ የሱስ፣ ክብሪ ንዓኻ ይኹን። ሃሌሉያ። ኣብ ህላውነትካ ፈውሲ ኣሎ። ሃሌሉያ። ምንጋፍ ኣሎ እግዚኣብሔር። ሃሌሉያ፣ ሃሌሉያ። እግዚኣብሔር ነመስግነካ ኣለና። ሃሌሉያ። ሃሌሉያ የሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ሕጂ እውን ክንዝምር ኢና። ሃሌሉያ። እቲ ብኹሉ ኩነታት ክንሓልፍ ምሳና ዝኸውን፣ ሃሌሉያ፣ ክንደክም ክንብርትዕ ዘይፍለየና ኣምላኽ፣ ሃሌሉያ፣ ከምዚ ኸማና ዝተፈተነ ብኹሉ ዝሓለፈ ኣምላኽ፣ ብሰማያት ዝሓለፈ ሊቀ ካህን ኣለና። ኣሜን፣ ሃሌሉያ። ድኻምና ዝርድኦ፣ ኩሉ ነገር ዝርድኦ፣ ሃሌሉያ። ንእግዚኣብሔር ክነመስግኖ ኢና ሕጂ ኸኣ። ሃሌሉያ ኢየሱስ፣ ሃሌሉያ። ብድኻመይ ዝተፈተንካ እሙን ሊቀ ካህን ብሰማያት ዝሓለፍካ የሱስ ኣለኻኒ፣ ጸዊዐ ትሰምዓኒ፣ ኣብ ዝኾነ እውነት ዘይትፍለየኒ፣ ምሳኻ ኣለኹ ፍቕርኻ ጥዒሙኒ። ብድኻመይ ትድንግጽ ከማይ ዝተፈ የሱስ ኣለኻኒ፣ ጸዊዐ ትሰምዓኒ፣ ኣብ ዝኾነ ኩነት ዘይትፍለየኒ፣ ምሳኻ ኣለኹ ፍቕርኻ ጥዒሙኒ። ሊቀ ካህን ኮይንካ ትቖመለይ፣ ጠበቓይ ኮይንካ ትማጎተለይ፣ ኣብ ቅድሚ ጸላእተይ መኣዲ ትሰርዓለይ፣ ኣብ በረኽቲ ቦታ ደው ተብል ጋረይ፣ ኣብ ህይወተይኻ ተመስገነለይ፣ ኣብ ህይወተይኻ ተመስገነለይ፣ ኣብ ህይወተይ የሱስ ተባረኸለይ፣ ኣብ ህይወተይ የሱስ ተባረኸለይ። ብለይቲ ካብ ዝኸይድ ካብ ዘጥፍእ ፌራ፣ ብቐትሪ ካብ ዝውርወር ስሑል ፍላጻ፣ ሰዊርካኒ ኣለኻ ጽኑዕ መዕቆብየይ፣ ዝኸፍለካ የብለይን ብዘይካ ምስጋናይ፣ ዝኸፍለካ የብለይን ብዘይካ ምስጋናይ። ሊቀ ካህን ኮይንካ ትቖመለይ፣ ጠበቓይ ኮይንካ ትማጎተለይ፣ ኣብ ቅድሚ ጸላእተይ መኣዲ ትሰርዓለይ፣ ኣብ በረኽቲ ቦታ ደው ተብል ጋረይ፣ ኣብ ህይወተይኻ ተመስገነለይ፣ ኣብ ህይወተይኻ ተመስገነለይ፣ ኣብ ህይወተይ የሱስ ተባረኸለይ፣ ኣብ ህይወተይ የሱስ ተባረኸለይ። ኢየሱስ። ሃሌሉያ። ሳላ ክቡር ደምካ ዳግም ልደት ረኺበ፣ ናብ ቅዱስ መቕደስካ ክኣቱ በቒዐ። ኩል ግዜ ምርኩስ ናትካ ብምዃነይ፣ ሓበን ኮይኑኒ ኣሎ ብስምካ ምስማየይ፣ ሓበን ኮይኑኒ ኣሎ ብስምካ ምስማየይ። ሊቀ ካህን ኮይንካ ትቖመለይ፣ ጠበቓይ ኮይንካ ትማጎተለይ፣ ኣብ ቅድሚ ጸላእተይ መኣዲ ትሰርዓለይ፣ ኣብ በረኽቲ ቦታ ደው ተብል ጋረይ፣ ኣብ ኣብ ህይወተይኻ ተመስገነለይ፣ ኣብ ህይወተይ የሱስ ተባረኸለይ፣ ኣብ ህይወተይ የሱስ ተባረኸለይ። ሃሌሉያ ኢየሱስ፣ ጠበቓና ኢየሱስ፣ ስምኻ ይባረኽ። ሃሌሉያ። ከም ብዋልታ ብጸጋ ዙርያይ ከቢብካኒ፣ ኣብ ቅልጽምካ ኣትየ እንታይ ከይረኽበኒ። ሽምካ ደጀነይ እዩ ኩል ግዜ ዝኾርዓሉ፣ ካብቶም ተጻረርተይ ሃዲመ ዘዕቁበሉ፣ ካብቶም ተጻረርተይ ሃዲመ ዘዕቁበሉ። ከም ትቖመለይ፣ ጠበቓይ ኮይንካ ትማጎተለይ፣ ኣብ ቅድሚ ጸላእተይ መኣዲ ትሰርዓለይ፣ ኣብ በረኽቲ ቦታ ደው ተብል ጋረይ፣ ኣብ ህይወተይኻ ተመስገነለይ፣ ኣብ ህይወተይኻ ተመስገነለይ፣ ኣብ ህይወተይ የሱስ ተባረኸለይ፣ ተሓበን ህይወተይ የሱስ ተባረኸለይ። ሃሌሉያ። ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ናባኻ የቕርቦ፣ ናባኻ የሱሰይ፣ ናባኻ የፍስሶ፣ ናባኻ ፍትወይ፣ ናባኻ የዕርጎ፣ ቅድሜኻ የሱሰይ፣ ኣብ ቅድሜኻ ዕርጎ፣ ቅድሜኻ የሱሰይ፣ ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ናባኻ የፍስሶ፣ ናባኻ ፍትወይ፣ ናባኻ የፍስሶ፣ ናባኻ ፍትወይ፣ ኣብ ቅድሜኻ ዕርጎ፣ ቅድሜኻ የሱሰይ፣ ኣብ ቅድሜኻ ዕርጎ፣ ቅድሜኻ የሱሰይ፣ ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ናባኻ የፍስሶ፣ ናባኻ ፍትወይ፣ ናባኻ የፍስሶ፣ ናባኻ ፍትወይ፣ ኣብ ቅድሜኻ ዕርጎ፣ ቅድሜኻ የሱሰይ፣ ኣብ ቅድሜኻ ዕርጎ፣ ቅድሜኻ የሱሰይ። ሃሌሉያ። ብምስጋና ዝተፈራህካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የለን። ዓብዪ ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራህካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የለን። ዓብዪ ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራህካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የለን። ዓብዪ ኣምላኽ፣ ስልጡን ኣምላኽ። በዚ ነምልኸካ ኣምላኽና፣ ኣምላኽና ንስኻ። ስለዚ ነንግሰካ ንጉስና፣ ንጉስና በይንኻ። ስለዚ ነምልኸካ ኣምላኽና፣ ኣምላኽና ንስኻ። ስለዚ ነንግሰካ ንጉስና፣ ንጉስና በይንኻ። ኣቤት፣ ኣቤት። ዓብዪ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ዓብዪ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። እስከ ዕልልታ ዘለዎ ነዚ ኣምላኽ እዚ። ሃሌሉያ። ኢየሱስ፣ ከማኻ ዝበለ ኣምላኽ የለን እግዚኣብሔር። ሃሌሉያ። እግዚኣብሔር ኣምላኸይ ንጉሰይ፣ እግዚኣብሔር ኣምላኸይ ንጉሰይ፣ ንጉሰይ፣ ንጉሰይ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ዋጋ ከፊልካ። ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል፣ ልዕል በል። ዋጋ ከፊልካ ዓዲጋኒ። ኣይ ተመስገን። ናይ ገዛ ርእስኻ ጌርካኒ። ተመስገን። ዋጋ ከፊልካ ዓዲጋኒ። ኣይ ተመስገን። ናይ ገዛ ርእስኻ ጌርካኒ። ተመስገን። ኣነ ናትካየ ድሕሪ ደጊም። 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 ይሕጎስ ኣሎ ልበይ ኩሉ ግዜ ብኣኻ። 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 ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱዩ ሓጎስካ፣ ንሱዩ ሓጎስካ። ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱዩ ሓጎስካ፣ ንሱዩ ሓጎስካ። ሎሚ ክዝምረልካ ጽባሕ፣ ክዝምረልካ ኩሉ ግዜ ዝምረልካ። ሎሚ ክዝምረልካ ጽባሕ፣ ክዝምረልካ ኩሉ ግዜ ዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ሎሚ ክዝምረልካ ጽባሕ፣ ክዝምረልካ ኩሉ ግዜ ዝምረልካ። ሎሚ ክዝምረልካ ጽባሕ፣ ክዝምረልካ ኩሉ ግዜ ዝምረልካ። ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትጽገም፣ ኣይትምኖን ኢኻ ኣይትጽገም፣ ኣይትምኖን ኢኻ ኣይትጽገም፣ ኣይትምኖን ኢኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ስርሐይ ህይወተዩ ምምላኽ ንዓኻ፣ ጽጋብ ዕጋበትዩ ምምላኽ ንዓኻ። ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጨቆንቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ጨቆንቲ፣ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ ድምፂ መዝሙረይ፣ ኣብ ሰፈር ጸላእተይ ተሰሚዑ ድምፂ ምስጋናይ፣ ኣብ ሰፈር ጸላእተይ ተሰሚዑ ድምፂ ወኻዕታይ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታይ። ኣበሎ ኣምላካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ፣ በረኸተይ ኣንጀሪሩ፣ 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 በረኸተይ ኣንጀሪሩ። ኣብ ሰፈር ጸላእተይ ተሰሚዑ ድምፂ መዝሙረይ፣ ኣብ ሰፈር ጸላእተይ ተሰሚዑ ድምፂ ምስጋናይ፣ ኣብ ሰፈር ጸላእተይ ተሰሚዑ ድምፂ ወኻዕታይ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታይ። ኣበሎ ኣምላካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ፣ በረኸተይ ኣንጀሪሩ፣ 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 ኣንጀሪሩ። ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ። ናባኻ የፍስሶ፣ ናባኻ ፍትወይ፣ ናባኻ የፍስሶ፣ ናባኻ ፍትወይ። ኣብ ቅድሜኻ ዕርጎ፣ ቅድሜኻ የሱሰይ፣ ኣብ ቅድሜኻ ዕርጎ፣ ቅድሜኻ የሱሰይ። ምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ፣ ብምስጋና ዝመልአ ልበይ፣ ብእልልታ ዝመልአ ከናፍረይ። ናባኻ ናባኻ የፍስሶ፣ ናባኻ ፍትወይ፣ ናባኻ የፍስሶ፣ ናባኻ ፍትወይ። ኣብ ቅድሜኻ ዕርጎ፣ ቅድሜኻ የሱሰይ፣ ኣብ ቅድሜኻ ዕርጎ፣ ቅድሜኻ የሱሰይ። ሃሌሉያ። ንባርኾም ኢና ንደቅና። እንተስእ በሉ ብሩኻት። ሃሌሉያ። Kids, we're gonna pray for you and you're gonna pay attention. Every one of you. Are you listening? Okay, we're gonna pray for you. ሃሌሉያ። እግዚኣብሔር ሰናይ እዩ። እስኪ ቃል እግዚኣብሔር ኣብ ልዕሊኦም ክንዛረብ ኢና። ሃሌሉያ። ሃሌሉያ። ቃል እግዚኣብሔር ከምዚ ይብል ኣሎ፣ የሕዋተይ። እግዚኣብሔር ምዃነይ ክፈልጡንስ ልቢ ክህቦም እየ። እግዚኣብሔር ምዃነይ ክፈልጡንስ ልቢ ክህቦም እየ። ብምሉእ ልቦም ናባይ ክምለሱ እዮም እሞ፣ ንሳቶም ህዝበይ ክኾኑ እዮም፣ ኣነ እውን ኣምላኾም ክኸውን እየ። ሃሌሉያ። ንእግዚኣብሔር ክፈልጥዎም እግዚኣብሔር መንፈስ ቅዱስ ልቢ ክህቦም። እስኪ ንጸልየሎም እምበኣር በዚ ናይ እግዚኣብሔር ቃል። እስኪ ነፍሲ ወከፍና ንጸልየሎም ኣሕዋተይ። ለካ ልቦናስ ካብ እግዚኣብሔር እዩ። ለካ ምስትውዓልሲ ካብ እግዚኣብሔር ጥራሕ እዩ ዝርከብ። ሃሌሉያ። ልቢ ዝንጉዓት ፍልጠት መታን ከስተውዕል ኢሉ ቃል እግዚኣብሔር ኣቦ። እስኪ ንባርኮም ኣሕዋተይ፣ ንጸልየሎም ኢና ዘለና። ቃል እግዚኣብሔር ኣብኣቶም ይኹን። ንእግዚኣብሔር ክፈልጥዎ ህዝቢ ኣምላኽ ክኾኑ፣ ኣምላኾም ድማ ኣምላኾም ክኸውን፣ እግዚኣብሔር ኣምላኽ ኣምላኾም ክኸውን እስኪ ንኣውጆም ኣሕዋተይ። እዚ ቃልካ ሓቂ እዩ። እግዚኣብሔር ብቃልካ ቀድሶም ንበሎም። ቃልካ ኣብ ልዕሊኦም ይፍሰስ፣ ኣብ ልቦም ይፍሰስ። እግዚኣብሔር ኣምላኽና በጃኻ ርድኣና። በጃኻ ንደቅኻ ርድኣዮም። ምንጪ ሓጎስ ንስኻ ምዃኖም ክፈልጡ ከስተውዕሉ ልቦም ክትከፍቶም ንጽሊ ኣለና። በጃኹም ንጸልየሎም ኣሕዋተይ፣ ንጸልየሎም። ዝጠቕሙ ሰባት ክኾኑ፣ እቲ ንኣምላኹ ዝፈልጥ ህዝቢ ክገብርን ክብርትዕን እዩ ከም ዝበለ፣ ንኣምላኽ ዝፈልጡ ህዝቢ ክኾኑልና፣ ክትክኡና። ሃሌሉያ። ከምቲ ዝዘመርናዮ ክዝምሩ። እግዚኣብሔር ንዓኻ ክፈልጡኻ ንደሊ ኣለና፣ ንብህግ ኣለና። እግዚኣብሔር ዓለም ከይትምንጥለና ንፈርሕ ኣለና። ኣቱም ብእግዚኣብሔር ተስፋ ትገብሩ ኣጆኹም በርትዑ ስለ ዝበልካና ብኣኻ ንብርትዕ ኣለና። ቃልካ ኣብ ርእሲኦም ክዝራእ ንጽሊ ኣለና። እግዚኣብሔር መንፈስ እግዚኣብሔር ቃልካ ኣብኣቶም ከዕልቦ፣ ጽቡቕ ዘርኢ ኮይኑ ድማ ክበቁል፣ ህዝብኻ ክኾኑ፣ ንስኻ ድማ ኣምላኾም ምዃንካ ክፈልጡኻ። እግዚኣብሔር በጃኻ ንደቅኻ ዕቆበልና፣ በጃኻ ንደቅኻ ሰውረልና፣ በጃኻ ንደቅኻ ኣብ ግልግሊኻ ሕብኣልና። እግዚኣብሔር ሰውሮም። በጃኻ እግዚኣብሔር ርድኣና። እግዚኣብሔር ሓልወልና። እግዚኣብሔር ሓልወልና። ኣምላኽ እዛ ዓለም እዚኣ ዲያብሎስ ክርዳድ ከይዘርኣሎም እግዚኣብሔር በጃኻ ርድኣና። ህዝብኻ ክኾኑ እግዚኣብሔር በጃኻ ቃልካ ኣንብረሎም። ቃልካ ኣብ ልዕሊኦም ይኹን፣ ብወለዶም ይምጻእ እግዚኣብሔር ኣቦ፣ ብመምሃራኖም ይምጻእ እግዚኣብሔር ኣቦ። ድምፅኻ ክሰምዑ ንጎይታ ክፈልጡ እግዚኣብሔር ኣቦ፣ እዚ ኣምላኽ ኣቦታተይ፣ እዚ ድምፂ እግዚኣብሔር እዩ ክብሉ እግዚኣብሔር በጃኻ ርድኣና። እግዚኣብሔር ኣቦ ከምቲ ቃልካ ዝብሎ ድማ ብመንፈሰይ እምበር ብክእለትን ኣይብሓይልን ኢልካና እሞ እግዚኣብሔር ኣባኻ ንውከል ኣለና። ኣብ መንፈስ ቅዱስ ንውከል ኣለና። ክትረድኦም፣ ክትዓቕቦም፣ ህዝብኻ ክኾኑ፣ ኣምላኾም ክትኮኖም ኣብ መንፈስ እግዚኣብሔር ተስፋ ንገብር ኣለና። ኣብ መንፈስ እግዚኣብሔር ንተኣማመን ኣለና። ስግኣትና ንድርብዮ ኣለና። ሻቕሎትና ንድርብዮ ኣለና። ኣብ መንፈስ እግዚኣብሔር ኣምላኽ ነቐምጦ ኣለና። ጾርና ንእግዚኣብሔር ንህብ ኣለና። እግዚኣብሔር መምሃራናቶም ክትባርኾም፣ ኣብ ቅድሚ ተምሃሮኦም መጎስ ክትህቦም ብጎይታ ብየሱስ ንጽሊ። ስለ ዝሰማዕኻና እውን ክብሪ ንበካ ብሽም የሱስ፣ ኣሜን። ሃሌሉያ። ዘላለማዊ ቅዱስ እግዚኣብሔር ኣምላኽና ኣዚና ነመስግነካ ኣለና። ኣቦ፣ እዛ መዓልቲ እዚኣ ኣብ ህይወትና ሓደ ዕድመ ወሲኽካ ብሰላም ብደሓን ብጥዕና እግዚኣብሔር ናብ ቤትካ ክንርከብ ስለ ዝገበርካና ኣዚና ንባረኸካ ኣለና። ካብ ሓይልናን ካብ ክእለትናን ኣይኮነን እግዚኣብሔር፣ ምሕረትካ ዝተላዕለ እዩ። ነንዲ መዓልቲ እግዚኣብሔር ዘድልየና ዘበለ እንዳመላእካ ኣብ ምድሪ ስደትና እግዚኣብሔር ብተኣምር ብሞጎስ ተንብረና ስለ ዘለኻ ኣዚና ንባረኸካ ኣለና። ሕጂ ድማ እግዚኣብሔር ተሪፉ ዘሎ ዘመን ህይወትና፣ ዘመን ንእስነትና ንስኻ ክትከብረሉ እግዚኣብሔር ንስኻ ኣብ ህይወትና ክትረአ ጎይታ ብሽም የሱስ ትረድኣና ይንጽሊ ኣለኹ። ኣቦ፣ ሕጂ ድማ ስለ ዝዋጻእ ሞባእን ዕሽርን ኣዚና ነመስግነካ ኣለና እግዚኣብሔር። ካብቲ ዝሃብካና ክንበካ ስለ ዝረዳእኻና ጎይታ ብሽም የሱስ ንባረኸካ። ኣቦ፣ ክህቡ እንዳደልዩ ድማ እግዚኣብሔር ብሽም የሱስ ዝወሃብ ደይብሎም ኣቦ ካብ ሰማያዊ በረኸትካ ክትባርኾም ይጽሊ ኣለኹ። ኣቦ፣ በዚ ግዜ እዚ ኣቦ ግዜ እኳ እተኸበደ፣ ንስኻ ግን መንበሪና ኢኻ ኣቦ። ብዙሓት ብስራሕ ይሽገሩ፣ እግዚኣብሔር ንስኻ ግን እዚ ነገር እዚ መወዳእታ ክትገብረሉ ብሽም የሱስ ይጽሊ ኣለኹ። ዝተዓጽወ ዘበለ ብሽም የሱስ ይከፈት። ኣቦ ብሽም የሱስ ይከፈት። እግዚኣብሔር ኣምላኸይ ንህዝብኻ ንስኻ ክትረድእ ብሽም የሱስ ይጽሊ ኣለኹ። ኣቦ ዝተረፈ ግዜና ባርኽ፣ መዓልትና ባርኽ፣ ኩሉ ክብሪ ንዓኻ ይኹን ብሽም የሱስ፣ ኣሜን። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብኢ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምፅኻ። ሓለፋ ወይኒ ክንዱ ፍቕርኻ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውኖይ፣ ውኖይ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውኖይ፣ ውኖይ ቀልበይ ምሳኻ። ተማሪኹ ልበይ ብኣኻ፣ መሲጥካዮ ውኖይ ንስኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውኖይ፣ ውኖይ ቀልበይ ምሳኻ። ተማሪኹሎ ልበይ፣ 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 ልበይ ብኣኻ። ተመሲጡሎ ውኖይ፣ ውኖይ ቀልበይ ምሳኻ። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብኢ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምፅኻ። ሓለፋ ወይኒ ክንዶይ እቲ ስምካ። ተማሪኹ ልበይ ብኣኻ። ህዝቢ ኣምላኽ ከመይ ቀኒኹም? ኢየሱስ ክርስቶስ ጎይታ እዩ። ሃሌሉያ። እንኳዕ ናብ ህልውና እግዚኣብሔር ኣምላኽ ብደሓን መጻና። እዚ ዝገበረ እግዚኣብሔር እሞ ክብሪ እስኪ ንሃብ ንእግዚኣብሔር። ንእግዚኣብሔር እስኪ ክብሪ ንሃቦ። ኣብ ቅድሚ ገጽ እግዚኣብሔር ናይ ሓጎስ ጽጋብ ኣሎ። እግዚኣብሔር ክሐጉሰና እዩ ኣኪብና። ሓንቲ ቃል ከንብብ እየ ኣብ ኢሳያስ 33:24። ምሳይ ከተውፅኡ ተደሊኹም ባህ ምበለኒ ነይሩ። እቲ ኣምላኽ ዝለኣኾ ሰብ ቃል ኣምላኽ ክዛረብ ኣለዎ በሃላ እየ። ብዙሕ ግዜ ካብ ርእሰይ ክዛረብ ከለኹ ብዙሕ ጌጋ እየ ዝዛረብ። ካብ ቃል እግዚኣብሔር ተንቢበ ግን ቀጢለ እያ ትወፅእ። እግዚኣብሔር ይመስገን። እስኪ ቃል እግዚኣብሔር ንርአ። ኢሳያስ 33:24። ሃሌሉያ። እግዚኣብሔር ብዛዕባና ዝበሎ፣ ብዛዕባ ህዝቡ ዝብሎ እዩ። ካብቶም ኣብኣ ዝነብሩ ሓደ እኳ ሕማቕ እየ ኣይብልን። እቲ ኣብኣ ዝነብር ህዝቢ ኣበስኡ ተሓዲጉሉ እዩ። እዚ ኣብዚ ዘሎ ህዝቢ እንታይ እዩ? ኣበስኡ ዝተሓድገሉ እዩ። ስለዚ ሕማቕ ዝበሃል የብልናን። ኣሜን ዶ? ኢየሱስ ጎይታ እዩ። ኣበስኡ ዝተሓድገሉ ህዝቢ ብፁዕ እዩ። እግዚኣብሔር ይመስገን። ብትብዓት ንመላለስ ኣሕዋተይ። እግዚኣብሔር ኣብ ቤቱ ዝጸዋዓና ሓጢኣትና ኣራጊፉ እዩ እሞ ትብዓት ይሰማዓና። መዛሙራትና ድዩ ኩሉ ብሓቅን ብውዳሰን ብሓቂ ክንሕጎስ ይግባአና እዩ፣ ክንዕልል ይግባአና እዩ። ክሳድ ዘድንን ዘበለ ኩሉ እግዚኣብሔር ሰቢርዎ እዩ ኣሕዋተይ። ክብሪ ንኣምላኽ። ትብዓት ይሰማዓና። ሃይማኖት ኣይንግበሮ። ብሕልፊ መንእሰያትና ትብዕ ትብዕ ክትብሉ ነዞም ዕብይ ዝበልና ኣይትረኣዩ። ሃሌሉያ። ሎማዓንቲ ብቓል እግዚኣብሔር ኣምላኽ ዘገልግለና ሓውና ፓስተር ቴድሮስ ኪላ እዩ። መንፈስ እግዚኣብሔር ምስኡ ክኾኖ ብልብኹም ጸልዩሉ እንዳመጸ ከሎ ንጸልየሉ። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒኹም? ኩልና እንኳዕ ብሰላም ብደሓን ናብ ቤት እግዚኣብሔር መጻና። ዓበይቲ ንኣሽቱ፣ ካብ ርሑቕ ካብ ቀረባ ድመጻና ኩልና እግዚኣብሔር ይባርኩም። እግዚኣብሔር ነታ ትደልዮ ነፍሲ እንታይ እዩ ንሱ? ኣምላኸይ ንዓይ ሰናይ እስከ ንበል። እግዚኣብሔር ነፍሲ ወከፍና ሰናይ እዩ። ኣሜን ዶ? እግዚኣብሔር ይመስገን። መዘምራን እግዚኣብሔር ባርኩም ስለ ዝጸናሕና ናይ ኣምልኾ ግዜ ንኣምላኽ ነመስግኖ። እግዚኣብሔር ከዓ ብኩሉ እንዳዓበየ የዕብይኹም። ኣሜን። እግዚኣብሔር ባርኩም። ክብሪ ንኣምላኽ ይኹን። እግዚኣብሔር ነታ ትጽበዮ ነፍሲ ንሱ ሰናይ እዩ ከም ዝበለና ቃሉ፣ ኣምላኽ ንነፍሲ ወከፍና ከዓ በዚ መዓልቲ ክዛረበና እዩ። ኣምላኽ ይመስገን። ነፍሲ ወከፍና ነታ ገጹ ደልያ ትመጽእ ነፍሲ እግዚኣብሔር ከይተዛረበ ኣይመልሳን እዩ። እግዚኣብሔር ይመስገን። ክብሪ ንኣምላኽ። ስለዚ ነፍሲ ወከፍና ምድላውና ግን ኣገዳሲ እዩ። ናይ ነፍሲ ወከፍና ምድላው፣ ናይ ነፍሲ ወከፍና ንቃል እግዚኣብሔር ምጽማዕ ግን ብጣዕሚ ኣገዳሲ እዩ። ኣምላኽ ይመስገን። እስከ ኩልና ንጸሊ። ኩልና ዘይጽሊ ብዛዕባ ህይወቱ ኣብ መንጎና ኣይሃሉ። ብሓቂ ኣብ ቤት እግዚኣብሔር መጺኻ ጥራይ ኢልካ ምምላስ ብጣዕሚ ሕማቕ ነገር እዩ፣ ጽቡቕ ኣይኮነን። እሞኒ መታን ገለ ሒዝና ክንምለስ፣ ኣምላኽ ይመስገን፣ ገለ ሒዝና ክንምለስ ንህይወትና፣ ዘመንና፣ ንመጻኢና እግዚኣብሔር ይመስገን ካብቲ ደለናዮ መንፈሳዊ ጸፍሒ ንቕድሚት ክንግስግስ ክንክእል፣ ክንውስኽ ክንክእል ኣምላኽ ይመስገን ንቓሉ ዝቕበል ልቢ ክህልወና እግዚኣብሔር ይመስገን። ሃሌሉያ። ኩልና ንጸሊ ኣሕዋተይ። እግዚኣብሔር ይዛረብ እዩ። ኣምላኽ ይመስገን። ከም ንህዝቡ ገይሩ እግዚኣብሔር ዝዛረቦ የለን። ንሕናስ ህዝቡን ኣባጊዑ ኢዱ ትኽብክበን ኣባጊዑን ኢና ኢሉ ቃል እግዚኣብሔር። ከምቲ ጓሳ ነባጊዑ ናብቲ ንሳተን ዝዓርፋሉ፣ ናብቲ ንሳተን ዝምገባሉ፣ ናብቲ ንሳተን ዝረውያሉ ዝመርሐን ደሳልየን እግዚኣብሔር ይመስገን። ኣምላኽ ከዓ ንህዝቡ ካብኡ ንላዕሊ እዩ። ኣምላኽ ይመስገን። ሃሌሉያ። ስለዚ በዚ መዓልቲ ልብና ንመንፈስ ቅዱስ፣ ሓሳብና ንመንፈስ ቅዱስ። ሃለሉያ። ካብ ዝወፃናዮ ሓሳብ ኩሉ ተመሊስና፣ ካብ ዝቐነናዮ ኩሉ ነገር ወፂና ኣብ እግዚኣብሔር ከም ዘለና እግዚኣብሔር ይመስገን። ከምቲ ብየማንና ብፀጋምና ደሎ ሰብ ርግፅ ምሳና ከም ደሎ ዝፍለጠና ደሎ ኣምላኽ ከዓ ካብኡ ንላዕሊ ኣብ መንጎና ኣሎ። ሃለሉያ። ከምቲ ዘይንጠራጠር ብየማንና ሰብ ከም ዘሎ ብፀጋምና ሰብ ከም ዘሎ ከም ዘይንጠራጠር ኣምላኽ ድማ ከምኡ ኣብ መንጎና ኣሎ። ኣምላኽ ይመስገን። ሃለሉያ። ስለዚ ኣብ ኣምላኽ፣ ኣብ ቅድሚ ኣምላኽ ኢና ዘለና። ሃለሉያ። ሃለሉያ። ጎይታ መንፈስ ቅዱስ ንዕድመካ ኣለና። መንፈስ ቅዱስ ኣብ መንጎና ህልውናኻ ብሓይሊ፣ ህልውናኻ ብኽብሪ፣ ህልውናኻ እግዚኣብሔር ንህይወትና ክሳዕ ድፍለጠና እግዚኣብሔር ኣምላኸይ። ሃለሉያ። ኣብ መንጎና ክግለጽ እግዚኣብሔር ንጽልይ ኣለና። እግዚኣብሔር ኣምላኽ ሓይሊ ህልውናኻ፣ ሓይሊ ህልውናኻ፣ ህልውናኻ ኣብ መንጎና፣ ህልውናኻ ኣብ መንጎና፣ ኣምላኽነትካ ኣብ መንጎና፣ ከኣልነትካ ኣብ መንጎና ዝድህሰስ ዝጭበጥ እግዚኣብሔር ኣምላኸይ፣ ዝበጽሕ ዝትንክፍ ዝፍውስ እግዚኣብሔር፣ ዝተናኽፍ ህልውናኻ እግዚኣብሔር ኣብ መንጎና፣ ኣርዑት ዝሰብር እግዚኣብሔር ኣምላኽ፣ ጸልማት ዝቕንጥጥ እግዚኣብሔር፣ ሕማም ዝፍውስ እግዚኣብሔር ኣምላኽ፣ ክብደት ዝቕንጥጥ። ሃለሉያ። ካብ መንጎና ክለዓል ዘለዎ ዘለዕል እግዚኣብሔር ኣምላኸይ፣ ኣርዑት ዝሰብር እግዚኣብሔር ኣምላኸይ። ሃለሉያ። ሓይሊ ህልውናኻ ጎይታ ንጽሊ ኣለና። ንሓይሊ ህልውናኻ እግዚኣብሔር ኣምላኽ፣ ንእግዚኣብሔርን ንሓይሉን ድለዩ፣ ኣዘውቲርኩም ከኣ ገዩ ከም ዝበለ ቃልካ ጎይታ፣ ንሓይሊ ህልውናኻ ንዓኻን ንደልየካ ኣለና እግዚኣብሔር። ሃለሉያ። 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 እግዚኣብሔር፣ እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ። ኣሜን። ሓንቲ ቃል ጥራይ ተዛርብ፣ ሓንቲ ቃል ጥራይ ተዛርብ፣ ሓንቲ ቃል ጥራይ ተዛርብ፣ ተዛርብ ወደይ ክፍወስ፣ ተዛርብ ሕማመይ ክፍወስ። ኣሜን። ሓንቲ ህይወትኩም፣ ሓንቲ ቃል ኣብ መንጎና፣ ሓንቲ ቃል ኣብ ማእኸልና ተኣምራት እትገብር፣ ተርኒንግ ፖይንት እትገብር፣ ናብ እግዚኣብሔር እተራኽበና፣ ምስ እግዚኣብሔር እተቀራርበና። ሃለሉያ፣ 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 ሃለሉያ። ጎይታዬ፣ ሃለሉያ። ኣርዑት ዝሰብር፣ ድንዛዘ ዝነቅል እግዚኣብሔር ኣምላኸይ። ሃለሉያ፣ ሃለሉያ። ሸውሃት መንፈሳዊ ጽምኣትና፣ መንፈሳዊ እግዚኣብሔር ኣምላኸይ ሸውሃትና ዝዓጹ መንፈስ እግዚኣብሔር ኣምላኽ፣ ናይዚ ዓለም እዚ ጾር፣ ናይዚ ዓለም እዚ እግዚኣብሔር ክብደት ብጎይታ ብኢየሱስ ስም ካብ መንጎና ይነቐል እብል ኣለኹ። ኣብ ኣእምሮ ዝዓረደ፣ ኣብ ኣእምሮ ንኣእምሮ ድሓዘ ኣይትሓልፍን ኢኻ ዝብል መንፈስ ብጎይታ ብኢየሱስ ስም ካብ መንጎና ዝተኣለየ ይኹን። ካብ ሓይሊ ቃልካ ተኣለየ፣ ካብ ሓይሊ ቃልካ ተላዓለ እግዚኣብሔር ኣምላኸይ ይነቐልን ይመንቆስን እብል ኣለኹ። ኣጽዋር ውግእና ንምፍራስ ጽኑዕ ዕርድታት ኣብ ቅድሚ ኣምላኽ ብርቱዕ እዩ ተባሂሉ ተጻሒፉ ከም ዘሎ፣ ኣብ ኣእምሮ ዝዓረደ ጽኑዕ ዕርድታት ብጎይታ ብኢየሱስ ስም ካብ ልዕሌና ይነቐል። ካብ ኣወዳትን ካብ ኣዋልድን ካብ ዓበይትን ካብ ንኣሽቱን ይነቐል። ብጎይታ ብኢየሱስ ክርስቶስ ሕያው ስም ሓኒቑ ድሕዝ ዘበለ ወኣምላኽ ናብቲ ጸዋዕኻና፣ ናብቲ ዘለዓለማዊ ሓሳብካ፣ ናብቲ ዘለዓለማዊ ምኽርኻ፣ ናብ ፍቓድካ፣ ናብ ሓሳብካ ከይንግስግስ ንቕድሚት ከይንኸይድ ጎይታይን ኣምላኸይን ንኣእምሮ ድሓዘ፣ ኣእምሮ ሓሳብ ደብዝሕ፣ ብሓሳብ ድማ ዘደንዝዝ መንፈስ ብጎይታ ብኢየሱስ ስም ካብ መንጎና ይነቐል፣ ካብ መንጎና ይነቐል፣ ካብ ማእኸልና ይነቐል። ድንዛዘ ድዘርእ፣ ድንዛዘ ድዘርእ መንፈስ፣ ናይ ዓዚም መንፈስ በኢየሱስ ስም ይነቐል ካብዚ ጉባኤ፣ ይመንቆስ ካብዚ ጉባኤ። ቦታ ኣይሃልዎ ኣብዚ ጉባኤ፣ ዕድል ኣይሃልዎ ኣብዚ ጉባኤ። በኢየሱስ ክርስቶስ ሕያው ስም እዚ ህዝቢ እዚ ከገልግለካ፣ እዚ ህዝቢ እዚ ከመስግነካ፣ እዚ ህዝቢ እዚ ንኽብርኻ እተጸውዐ ህዝቢ እዩ። ብጎይታ ብኢየሱስ ክርስቶስ ሕያው ስም ካብ ኣእምሮ ህዝቢ ኣምላኽ፣ ካብ ኣእምሮ ኣወዳትን ኣዋልድን ብጎይታ ብየሱስ ስም ክእለ ይጽሊ ኣለኹ። ክንቀል እጽሊ ኣለኹ። ክምንቆስ እጽሊ ኣለኹ። በኢየሱስ ክርስቶስ ያው ስም የእምሮ ኩሉ ንቓል ኣምላኽ፣ የእምሮ ኩሉ ንመንፈስ ኣምላኽ ዝተገዝአ ይኹን በዚ ሰዓት እዚ። ኣርዕዶ ዘበለ ይሰበር፣ ጸልማት ዘበለ ይቀንጠጥ፣ ድኻም ዘበለ ይለዓል፣ ይለዓል ካብ መንጎና። ዘጎብጥ ዘበለ፣ ታሕቲ ታሕቲ ዘጠምት ዘበለ፣ ምድሪ ምድሪ ዘጠምት ዘበለ፣ ሰልዲ ሰልዲ ዘጠምት ዘበለ በኢየሱስ ስም ይለዓል ካብ መንጎና፣ ይመንቆስ ካብ መንጎና፣ ይመንቆስ ካብ መንጎና። እዚ ጉባኤ እዚ ግን ናይ ላዕሊ ክሓስብ፣ እዚ ጉባኤ እዚ ግን ናይ ሰማይ ክሓስብ፣ እዚ ጉባኤ እዚ ብዛዕባ ወንጌል ክሓስብ፣ እዚ ጉባኤ እዚ ብዛዕባ ኣምላኽ ክሓስብ፣ እዚ ጉባኤ እዚ ንምንታይ ከም ተጸውዐ ክሓስብ እግዚኣብሔር፣ እግዚኣብሔር ኣምላኸይ ኣብ ልቢ ነፍሲ ወከፍ እግዚኣብሔር ኣምላኽ ሓይሊ ቃልካ ይሰልጥን፣ ሓይሊ ቃልካ ይግዛእ፣ ሓይሊ ቃልካ እግዚኣብሔር ኣቦ ንልብና የንበርክኮ በዚ ሰዓት እዚ ጎይታዬ። ኣምላኸይ ንኸንቱ ስለ ዘይጸዋዕኻና እግዚኣብሔር፣ ንኸንቱ ድለዩኒ ስለ ዘይበልካና እግዚኣብሔር፣ ንኸንቱ ስለ ዘይኣከብካና እግዚኣብሔር የመስግነካ ኣለኹ። እግዚኣብሔር ተመስገን፣ እግዚኣብሔር ተመስገን፣ እግዚኣብሔር ተመስገን። ኣምላኽና ክንበሃል እግዚኣብሔር ምስ ኩሉ ድኻምና፣ ምስ ኩሉ እግዚኣብሔር ኣምላኸይ ነገርና፣ እግዚኣብሔር ኣምላኸይ ኣምላኽነትካ ካብ ህይወትና ስለ ዘየልዓልካዮ እግዚኣብሔር ኣምላኽ ነመስግነካ ኣለና። ሕሩይ ህዝቢ ጌርካ ስለ ዝጸዋዕኻና፣ መንግስትን ካህናትን ኢልካ ስለ ዝጸዋዕኻና፣ ስለ ዝሸምካና እግዚኣብሔር ክብሪ ንህበካ ኣለና። እግዚኣብሔር ተመስገን። ናይ ቃልካ ምኽፋት ይኹነልና ጎይታ ኣብ መንጎና። ናይ ቃልካ ሓይሊ ይገለጽ እግዚኣብሔር ኣብ መንጎና። ኣምላኸይ ቃልካ የስልጥ፣ ቃልካ የስልጥ ኣብ ልባትና፣ ቃልካ የስልጥ ኣብ ኩነታትና፣ ቃልካ የስልጥ ኣብ ህይወትና፣ ቃልካ የስልጥ እግዚኣብሔር ኣምላኽ ኣብ ኣገልግሎትና፣ ቃልካ የስልጥ እግዚኣብሔር ኣምላኽ ኣብ ጉዕዞ ህይወትና ኩሉ ንብል ኣለና። ንስኻን ቃልካን ስለ ዘይተፈላለኹም እግዚኣብሔር ተመስገን። ስለ ኩሉ ክብሪ ንበካ ኣለና። ብጎይታ ብየሱስ ስም እዚ ጉባኤ ኣብ ዝፋን ስልጣን ቃልካ የሕሊፈ እህብ ኣለኹ። ገዛእ ርእሰይ እግዚኣብሔር ኣምላኽ ኣብ ዝፋን ስልጣን ቃልካ እግዚኣብሔር ኣሕሊፈ እህብ ኣለኹ። ግዜና ኩሉ እግዚኣብሔር ስኻ ሕለፎ። ብጎይታ ብየሱስ ስም ኣሜን። ክብሪ ንኣምላኽ ይኹን። ኩልና መጽሓፍ ቅዱስና ኣብ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 1 እስከ ካብ ዘለናዮ ኩልኹም ንኽብሪ ቃል ኣምላኽ ቴሌፎናት ዘለዋኹም ቴሌፎናትኩም ሳይለንት ተገበርኩመን ብጣዕሚ በረኸት እዩ። እግዚኣብሔር ይመስገን። ስለዚ ኩልና እስከ ንኽብሪ ቃል ኣምላኽ ካብ ዘለናዮ ንተንስእ። ኣምላኽ ይመስገን። ኣቦታትናስ እምበር ነቲ ቃል ተንሲኦም እንዳነብዑ እናበኸዩ ኣምላኽ እናተንከፎም ኣምላኽ ይመስገን እዮም ዘንብብዎ ነይሮም። ስለዚ ንሕና እውን እግዚኣብሔር ይመስገን እዚ ቃል እዚ ክቡር ቃል ስለ ዝኾነ እግዚኣብሔር ይመስገን ተንሲእና ካብ ዘለናዮ እቶም ንኽእል ኣምላኽ ይመስገን። ቆሎሴ ምዕራፍ 4 ብሓባር ክነንብቦ ኢና። ኣምላኽ ይመስገን። ካብ ቁጽሪ 1፣ ኣቱም ጎይቶት ንኣኻትኩም እውን ኣብ ሰማይ ጎይታ ከም ዘለኩም ፈሊጥኩምሲ ንግዝኣትኩም ቅኑዕን ግቡእን ግበርሎም። ጸሎት ኣዘውትሩ፣ ብኡ እውን ብምስጋና ንቕሑ። እቲ ብዛዕባኡ ተኣሲረ ዘለኹ ምስጢር ክርስቶስ ክነግረኩምሲ ምዝራቡ ከም ዝግብኣኒ ምእንቲ ክገልጾ፣ ኣምላኽ ነቲ ቃሉ ደገ ክኸፍተልና ምእንታና ድማ ጸልዩ። ግዜ እናዓደግኩም ምስቶም ኣብ ወጻኢ ዘለዉ ብጥበብ ተመላለሱ። ነፍሲ ወከፍ ከም ዝግባእ ከመይ ጌርኩም ከም ትመልሱ ምእንቲ ክትፈልጡ፣ ዘረባኹም ብጨው እተቓመመ ኩሉ ሳዕ ብጸጋ ይኹን። ጥቂቆስ እቲ ፍቁር ሓውን እሙን ኣገልጋልን ብጎይታ መተዓይተይ ከመይ ኢለ ከም ዘለኹ ከፍልጠኩም እዩ። ብዛዕባ ህልዋትና ምእንቲ ክትፈልጡን ልብኹምን ከህድእን እየ ንዕኡ ናባኻትኩም ዝሰደድክዎ። ምስኡ እውን ነቲ ካባኻትኩም ዝኾነ እሙንን ፍቁርን ሓውና ኦኔሲሞስ ሰዲደዮ ኣለኹ። ንሳቶም ናይ ነጀው ዘበለ ኩሉ ክነግርኹም እዮም። እቲ ምሳይ እተማረኸ ኣርስጠርኮስ ሰላም ይብለኩም ኣሎ። እቲ ብዛዕባኡ ትእዛዝ እተቐበልኩ ማርቆስ ወዲ ሓውቦኡ ንበርናባስ ናባኻትኩም እንተመጸ ኸኣ ተቐበልዎ። የስጦስ ዝበሃል የሱስ እውን ንመንግስቲ ኣምላኽ ምሳይ ዘገልገሉ ንምጽንናዖም ዝኾኑኒ ዘለዉ ሰብ ግዝረት እዚኣቶም ጥራይ እዮም። እቲ ሓደ ካባኻትኩም ባርያ ክርስቶስ የሱስ ሙሉኣትን ብኹሉ ፍቓድ ኣምላኽ ርዱኣትን ኮንኩም ደው ክትብሉ ኩሉ ሳዕ ብጸሎት ዝጋደልኩም ዘሎ ኤጳፍራስ ሰላም ይብለኩም ኣሎ። ንሱ ምእንታኹምን ምእንቲ እቶም ኣብ ሎዶቅያን ኣብ ሄራጵዮስን ዘለዉ ብዙሕ ጻዕሪ ከም ዘለዎ እምስክረሉ ኣለኹ። ሉቃስ እቲ ፍቁር ሓኪምን ዴማስን ሰላም ይብልኹም ኣለዉ። ነቶም ኣብ ሎዶቅያ ዘለዉ ኣሕዋትን ኒምፋስን ነታ ኣብ ቤቱ ዘላ ማሕበርን ሰላም በልዎም። እዛ ደብዳቤ እዚኣ ኣባኻትኩም ምስ ተነበበት ኣብ ማሕበር ሎዶቅያ ከም እትንበብ ነታ ካብ ሎዶቅያ እትመጽእ ንስኻትኩም እውን ከም እተንብዋ ግበሩ። ንኣርቂጶስ ድማ ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ። እዚ ሰላምታ እዚ ብኢደይ ብኢድ ጳውሎስ እዩ። መቐወሐይ ዘክሩ። ጸጋ ምሳኻትኩም ይኹን። ኣሜን። እግዚኣብሔር ባርኩም። እግዚኣብሔር ባርኩም። ኣምላኽ ይመስገን። ሃሌሉያ። ክብሪ ንኣምላኽ ይኹን። ናይ ሎማዓንቲ መልእኽትና ካብዚ ሓሳብ ዝወሰድክዎ ወይ ከዓ ካብዚ ምዕራፍ 4፣ ብፍላይ ድማ ኣብታ ምዕራፍ 2፣ ኣብታ ቁፅሪ 2 ደላ ጸሎት ኣዘውትሩ ድብል ሓሳብ ኢና ክንርኢ። እግዚኣብሔር ይመስገን። Thank you። ኣምላኽ ባርክ ብሩኽ። ጸሎት እንታይ? ጸሎት ኣዘውትሩ። እስከ ብየማንና ብጸጋምና ደሎ ጸሎት ኣዘውትሪ፣ ጸሎት ኣዘውትሩ፣ ጸሎት ኣዘውትር ንበሎ። እወ፣ እወ። ናብዚ ገጽኩም ከ ጸሎት ኣዘውትሩ። እወ፣ ኣምላኽ ይመስገን፣ እግዚኣብሔር ይመስገን። እግዚኣብሔር ይባረኽ። ናይ እግዚኣብሔር ቃል ከምዚ ዘንበብናዮ በቃ ኣነ ደስ እዩ ድብለኒ። ከምዚ ከንብቦ ከለኹ ሲ ብጣዕሚ እዩ ድምስጠኒ። እግዚኣብሔር ይመስገን። እቶም ብፍላይ ከዓ እቶም ናይ እምነት ኣቦታትና፣ በቃ ትርኢ። እግዚኣብሔር ይመስገን። ሓይልኻ ከዓ ይሕደስ ንዕኦም ክትርኢ፣ ብዛዕባኦም ከዓ ከተጽንዕ ከለኻ። ክብርን ጎይታ ይኹን። ስለዚ ኣብ ዘመንና እናጎደለ ዝኸይድ ነገር እንተሎ በቃ እቲ ጸሎት ድበሃል ይጎድል። ጸሎት ድበሃል ይጎድል። ስለዚ ሎማዓንቲ ብዛዕባ ጸሎትን ኣብ ጸሎት፣ ኣብ ከባቢ ጸሎት ኢና ክንርኢ። ኣምላኽ ይመስገን። እግዚኣብሔር ከዓ ንነፍሲ ወከፍና ናይ ጸሎት መሐደሲና፣ ናይ ጸሎት መሰዊእና ክሕድሶ እዩ። ትሰማምዑ ዲኹም ኣሕዋተይ? እግዚኣብሔር ናይ ነፍሲ ወከፍ ናይ ጸሎት መሰዊእና እንታይ ክገብሮ እዩ? ክሕድሶ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ጸሎት ማለት ብእምነት ምስ እግዚኣብሔር ምዝርራብ እዩ። ጸሎት ብእምነት ምስ እግዚኣብሔር ምዝርራብ እዩ። ኣምላኽ ይመስገን። እግዚኣብሔር መንፈስ ስለ ዝኾነ፣ ንሕና ድማ ስጋ ዝለበስና ሰባት ስለ ዝኾንና፣ ንኣምላኽ ንረኽበሉ ሓደ መንገዲ ጸሎትን እምነትን እዩ። ኣምላኽ ይመስገን። እቲ ጸሎትና ብእምነት ክኸውን ከሎ፣ ጸሎት ሓደን እንኮን ምስ እግዚኣብሔር እንዘራረበሉ መንገዲ እዩ። ኣምላኽ ይመስገን። ጸሎት ከዓ ምስ እግዚኣብሔር እንዘራረበሉ መንገዲ እዩ። እግዚኣብሔር ይመስገን። ጸሎት ምስ እግዚኣብሔር ዘለና ሕብረት ድማ እንገልጸሉ እዩ። ሕብረት ብምንታይ ዝግለጽ? ብዘረባ ትዘራረብ እንዲኻ፣ ትሓብር ከለኻ ሲ ናይ ግድን ኮሚኒኬሽን ኣሎ። ኣምላኽ ይመስገን። ስለዚ ጸሎት ድማ ሓደ ካብቲ ምስ እግዚኣብሔር ዘለና ሕብረት፣ ሕብረትና እንገልጸሉ፣ ፍቕርና እንገልጸሉ፣ ምስ እግዚኣብሔር ኮኔክት እንገብረሉ መንገዲ እዩ። ስለዚ እዚ እናሓሰብና፣ እዚ እንተጎዲልና፣ እዚ እንተጎዲልና ህይወትና ኣብ ሓደጋ ኣላ ማለት እዩ። እግዚኣብሔር ይመስገን። ንዘክሮ፣ ምስ ደቅና ዘለና ርክብ እሞ ንዘክሮ፣ ኮሚኒኬሽን ተተቋሪጹ ሲ እንታይ ትገብር ምስ ደቅኻ? ብጣዕሚ ኣሻቓሊ እዩ። ሓቀይ? ኣብ ቤት ሰብኣይን ሰበይትን ኮሚኒኬሽን ተቋሪጾም ከቢድ እዩ። እቲ ሓደ በዚ ኸይድ፣ እቲ ሓደ በዚ ኸይድ እንተኾይኑ ከቢድ እዩ። እቲ ሓደ ብሳሎን፣ እቲ ሓደ ብዓራት ድቅስ እንተኾይኑ ከቢድ እዩ። ኮሚኒኬሽን ተቋሪጹ ማለት እዩ። ኣብ ህይወትና እውን ልክዕ ከምኡ እዩ። እግዚኣብሔር ይመስገን። ኣምላኽ ውሉዱ ገይርና፣ ኣምላኽ ብኸምኡ እግዚኣብሔር ይመስገን መሰል ውልድነት ሂብና፣ ውሉዱ ገይርና ኣምላኽ ይመስገን። ስለዚ እቲ ኣብ መንጎ ወላድን ውሉድን ዘሎ ኮሚኒኬሽን እንታይ ክግበር ክኽእል ኣለዎ? ክሕሎ ክኽእል ኣለዎ። እግዚኣብሔር ይመስገን። ክብሪ ንኣምላኽ። ስለዚ ካብዚ ተበጊስና ጸሎት እስትንፋስ ናይ ኣመንቲ ማለት እዩ። እስትንፋስና እዩ። በቃ ሓደ ሰብ እስትንፋስ ተሓጺርዎ ኦክስጅን ይገብርሉ። እታ ኦክስጅን ንሓንቲ ደቂቕ እንድሕር ካብኣ ኣልዕል ኣቢሎማ እታ ህይወት የላን ማለት እዩ። ልክዕ ኣነ ንስኻትኩም ከኣ ጸሎት ድበሃል፣ ምስ እግዚኣብሔር ሕብረት ድበሃል፣ ምስ እግዚኣብሔር ምርኻብ ድበሃል፣ ገጽ እግዚኣብሔር ምድላይ ዝበሃል፣ ኣብ ትሕቲ እግዚኣብሔር ምንብርካኽ ዝበሃል፣ ብዛዕባ ህልውና እግዚኣብሔር ዝበሃል፣ ብዛዕባ ምስጋና ዝበሃል ካብ ህይወትና ክጎድል ከሎ ተራ ሰባት ንኸውን፣ ፍጥረታውያን ንኸውን ማለት እዩ። ስለዚ እምበኣር ቃል እግዚኣብሔር መታን ተራ ከይንኸውን ጸሎት ኣዘውትሩ ይብለና ኣሎ ቃል እግዚኣብሔር። ጸሎት እንታይ ንግበር? ነዘውትር። ኣምላኽ ይመስገን፣ እግዚኣብሔር ይባረኽ። ስለዚ ጸሎት ብጣዕሚ ሓይሊ ኣለዎ። ኣምላኽ ይመስገን። ነፍሲ ወከፍና፣ ነፍሲ ወከፍና ኢለ ይሓስብ ማለት እዩ፣ መልሲ ናይ ጸሎት ቅድሜና ዝነበሩ ኣቦታት ኢና። መብዛሕትና ማለት እዩ፣ መብዛሕትና ቅድሜና ናይ ዝነበሩ መልሲ ጸሎት ኢና። ኣብ ጎይታ ተቓሊሶም፣ ኣብ ጎይታ ተንበርኪኾም፣ ኣብ ጎይታ ጸልዮም ምድሓን ክንረክብ ጌርና። ኣምላኽ ይመስገን። እቲ ዘለኣለማዊ ምኽሪ ኣምላኽ ኣብ ቦትኡ ከሎ፣ ኣምላኽ ይመስገን። ነገር ግን ድሕን ምስ በልና ዝረኣየና ነገር እንተሎ፣ ምድሓን ቤተሰብና፣ ምድሓን ኣሕዋትና፣ ምድሓን ዓሌትና፣ ምድሓን ዓድና፣ ምድሓን ሃገርና፣ ምድሓን ኩሉ ሰብ እዩ። ስለዚ ህይወትና ድሒና ክንሪኣ ከለናሲ መልሲ ጸሎት ናይቶም ቅድሜና ኣቦታት ኣዴታት ኢና። ይመስለኩም ዶ ከምኡ? ይመስለኩም ዶ? እወ፣ ኣምላኽ ይመስገን። ፋይልና ግንጽል ተቢልና ድሕሬና ዘሎስ ወይ ኣኮና ድዩ ወይ ሓቦና ድዩ ወይ ኣዴና ድዩ ወይ ከባቢና ድዩሲ ድጸለየልና ኮይና ንርከብ። ንሪኣ እታ ነብስና ኣብኣ ንረኽባ ማለት እዩ። ኣምላኽ ይመስገን። ኣብዚ እውን ምህላውና መልሲ ናይ ብዙሓት ጸለይቲ ኢና። ኣምላኽ ይመስገን። መብዛሕትና ካናዳ ዝበሃል፣ ካናዳ ዋላ ብሕልሚ ዘኪረዮ ይፈልጥ፣ ተመነዮ ይፈልጥ፣ ኣነ ብውልቀይ ማለት እዩ። እግዚኣብሔር ግን ብናቱ መንገዲ ግን ኣብዚኣ ኮፍ ኣቢልኒ። ንነፍሲ ወከፍና እውን ከምዚ ናተይ እውን ክትህልዉ ብዙሓት ትኽእል ኢኹም። ስለዚ ቅድሜኻ ድጽሊ ሰብ፣ ቅድሜኻ ገጽ እግዚኣብሔር ዝደሊ ሰብ፣ ቅድሜኻ ኣሕዋት ዝናፍቕ ሰብ፣ ቅድሜኻ ኣገልጋሊ ዝናፍቕ ሰብ፣ ቅድሜኻ ኣሕዋት ሓቢሮም ዓብዮም ቤተ ክርስቲያን ዓብያ ክርኢ ዝደሊ ሰብ ድጸለዮ ፍሪኡ ኢና ማለት እዩ። ኣምላኽ ይመስገን። ክብሪ ንጎይታ ይኹን። በዚ ንኣምላኽ ነመስግኖ። ስለቶም ጸልዮም ዘይደኽሙ ኣቦታት፣ ጸልዮም ንኣምላኽ ኩሉ ግዜ ኣብ መሐለዊኦም ደው ዝብሉ ኣቦታት፣ ሓይሎም ዘይደኽሙ ኩሉ ግዜ ዝጽልዩ፣ ስሊኦም ንኣምላኽ ነመስግን። ኣምላኽ ይመስገን። ኣብዚ ቤት ብዙሓት ጸለዩ፣ ኣዴታት ጸለይቲ ኣለዋ። ኣምላኽ ይመስገን። ካብ ነዊሕ ዓመታት ማለት እዩ፣ ተራ ጸሎት ዘይኮነ። ኣቦታት እውን ልክዕ ከምኡ፣ ኣሕዋት እውን ከምኡ። ኣምላኽ ይመስገን። ንኣምላኽ ከኣ ነመስግኖ። ስለቶም ናይ እምነት ኣቦታትና ንኣምላኽ ነመስግን። ስለቶም ኣብ ማእሰርቲ፣ ኣብ መከራ፣ ኣብ ሽግር ዘለዉ፣ ናይ ነፍሲ ወከፍና ኣብዚ ምህላውና ውጽኢት ናቶም፣ ጸሎት ናቶም ኢና። ክብሪ ንጎይታ ይኹን። ስለዚ ሓይሊ ጸሎት ንርኣዮ። ጸሎት ጀነሬሽን ወይ ከኣ ንክርስትና ካብ ጀነሬሽን ናብ ጀነሬሽን የሰጋግር። ናይ እምነት ኣቦታትና እግዚኣብሔር ይመስገን ጸልዮም ንዓና ወሊዶም፣ ንሕና ድማ ጸሊና ኸኣ ሓደ ጀነሬሽን ክንወልድ ክንክእል ኣለና። ከነውሕስ ክንክእል ኣለና። ኣምላኽ ይመስገን፣ ክብሪ ንጎይታ ይኹን። ስለ ዝጸለዩ ንሕና ተረኺብና። እዚ ኣብ ቅድሜና ዘሎ ወለዶ ድማ ኣብ ኢድና እዩ ዘሎ። እንተጸሊና፣ እንተነቒሕና፣ ገጽ እግዚኣብሔር እንተደሊና፣ ጸሎት እንተዘውቲርና፣ ንዑ ድማ ነዚኣ ከነሕልፋ ኢና። ኣምላኽ ይመስገን፣ ክብሪ ንጎይታ ይኹን። ጸሎት እንተዘይጸሊና ግን ዝሓልፍ ነገር የለን። ካብ ጻዕዱ ንምሃሮ ሕጽር ዝበለ ንሱ እዩ። ስለዚ ጸሎት ኣዝዩ ኣገዳሲ እዩ። እግዚኣብሔር ይመስገን። ወይ ከኣ እስትንፋስ ናይ ኣመንቲ እዩ ክንብሎ ንኽእል። ክብሪ ንጎይታ ይኹን። ግብረ ሃዋርያት ምዕራፍ 1 ወይ ከኣ ግብረ ሃዋርያት ምዕራፍ 1ን ምዕራፍ 2ን ተሪእና፣ ምዕራፍ 2 ውፅኢት ናይ ምዕራፍ 1 እዩ። ኣጥቢቖም ኣብ ቅድሚ ኣምላኽ፣ ኣዘውቲሮም ኣብ ቅድሚ ኣምላኽ፣ ኩሉ ግዜ ኣብ ቅድሚ ኣምላኽ ነቲ ተዋህቦም ተስፋ ሒዞም ኣብ ቅድሚ ኣምላኽ ክጽልዩ ስለ ዝነበሩ፣ እቲ ሓዊ መንፈስ ቅዱስ ከዓ ኣብ ምዕራፍ 2 ክግለጽ ከሎ ንርኢ ማለት እዩ። እግዚኣብሔር ይመስገን። ስለዚ ምዕራፍ 2 ውፅኢት ናይ ምዕራፍ 1 እዩ። ኣምላኽ ይመስገን። ስለዚ ድመጽእ ወለዶ ንመን ይመስል እንተኢልና ንዓና እዩ ድመስል። እንተፍሪና ንዓና ድመስል፣ ንኣምላኽ ነመስግኖ። እንተዘየፍሪና ድማ ኩሉ ግዜ እናተሰቀቕና፣ ኩሉ ግዜ ዝግብኣና ከይገበርና ንሓልፍ ከም ዘለና እናተሰቀና ኢና ንሓልፍ ማለት እዩ። ስለዚ ቃል እግዚኣብሔር ጸሎት እንታይ ግበሩ? ኣዘውትሩ። ኣምላኽ ይመስገን። ጸሎት ኣዘውትሩ ማለት ገዛእ ርእስኹም ንጸሎት ወፍዩ ማለት እዩ። ገዛእ ርእስኹም ንጸሎት እንታይ ግበሩ? ወፍይዎ። ኣምላኽ ይመስገን። ኣብ NIV ወይ ከዓ ኣብቲ ሓድሽ፣ ኣብቲ ካልእ፣ ኣብቲ ዘለኒ መጽሓፍ ቅዱሳት ክሪኦ ከለኹ ሲ፣ "Devote yourself to pray." ገዛእ ርእስኹም ንምንታይ? ንጸሎት እንታይ ግበሩ? ወፍይዎ። ኣምላኽ ይመስገን። እዚ ብርኪ እዚ ሲ ዓይኒ ብርክኻ ኣጽንዓዮ ምሽ ብላ ኣዴታትና ምርቓ እንዲ ኣምላኽ ይመስገን። ወይ ከዓ ብርክኻ ኣጽንዓዮ። እዚ ብርኪ እዚ ክንጎየሉ ጥራይ ኣይኮነን። እዚ ብርኪ እዚ ክንሰርሓሉ ጥራይ ኣይኮነን። ጽቡቕ እዩ እሱ እውን ኣምላኽ ይመስገን። እዚ ብርኪ እዚ ድማ እንታይ ክንገብረሉ እዩ? ክንብርክኸሉ፣ ክንጽልየሉ እምበር ኣምላኽ ይመስገን። ክብሪ ንኣምላኽ። እግዚኣብሔር ይባረኽ። ስለዚ ጸሎት ኣዘውትሩ ማለት ገዛእ ርእስኹም ንጸሎት ወፍዩ። ጸሎት ኣይተቋርጹ። ኣብ ጸሎት ጽንዑ። ኩሉ ግዜ ጸልዩ ዝብል ሓሳብ ኣለዎ። ኣምላኽ ይመስገን። ኩሉ ግዜ እግዚኣብሔር ይመስገን። ክብርን ጎይታ ይኹን። ስለዚ ካብዚ ተበጊስና ናይ ጳውሎስ ነገር ወይ ከዓ እዛ ጸሎት ኣዘውትሩ ትብልሲ ብጣዕሚ ዝገርም ነገር እዩ። ኣምላኽ ይመስገን። መምርሒ ወይ ከዓ ኢንስትራክሽን እዩ ዝህቦም ዘሎ ጳውሎስ። ኣብቲ ማሕበር ክኸውን ዘለዎ ወይ ከዓ ክለምድዎ ዘለዎም ከቋርጽዎ ዘይብሎም ነገር። ጸሎት ክቋረጽ ከሎ ህይወት ናብ ሓደጋ እያ ትኸይድ። ጸሎት ክበዝሕ ከሎ ድማ ኣምላኽ ይመስገን፣ በረኸት ኣምላኽ፣ ህልውና ኣምላኽ፣ ጸጋ ኣምላኽ እናተሰማዓካ፣ እናበርታዕካ፣ እናሓየልካ ትኸይድ ማለት እዩ። ስለዚ በዚ መዓልቲ እዚ ናይ ጸሎት መሰዊእና ሕድግ ደበልናዮ እንተለና ናብ ናይ ጸሎት ቦታና እንታይ ንግበር? ንመለስ። ኣምላኽ ይመስገን። ናይ ህይወት ጉዳይ እዩ። ናይ ህይወት ሕቶ እዩ። እግዚኣብሔር ይመስገን። ስለዚ ጳውሎስ ሓደ ካብዚኦም እግዚኣብሔር ይመስገን ንመን ገሊጹ ኣሎ? ንኤጳፍራስ ዝበሃል ሓደ ናይ እምነት ሰብ ወይ ከዓ ናይ ጸሎት ሰብ ከም ዘሎ ኣብዚ ይገልጽ ማለት እዩ። ስለዚ እዚ ኤጳፍራስ ዝበሃል ሰብ ብጣዕሚ ብሩኽ ሰብ እዩ። ብጣዕሚ ናይ ኣምላኽ ሰብ። ምናልባት ኣብ ገለ እውን ተካእቲ ናይቶም ሃዋርያት ማለት እዩ። ድሕሪ በዓል ጳውሎስ ሲ ኣብቲ ሃዋርያ ጉዕዞ ሰሚሩ ዝዓዪ፣ ከም ሃዋርያ ኮይኑ እውን ዝዓዪ፣ ከም ቤት ኣገልጋሊ ኮይኑ ዝዓዪ ኣገልጋሊ እዩ። ስለዚ ኣብታ ማሕበር ገለ ሕቶታት ምስ ተላዕለ ብዛዕባ ኣምላኽነት ክርስቶስን ብዛዕባ ጽልዋ ናይ ኣይሁድን ምስ ተላዕለስ ኦል ዘ ወይ ካብቲ ዘለዎ ተላዒሉ ናበይ ኸይዱ? ናብቲ ጳውሎስ ዘለዎ። ነዛ ጉዳይ እዚኣ ክፈትሓ ዝኽእል ብጀካ ጳውሎስ የለን። ስለዚ ካብ ቆሎሴ ማለት ካብ ኤስያ ማለት እዩ፣ ናብ ሮም፣ ናብ ቤት ማእሰርቲ ናብቲ ጳውሎስ ዘለዎ ወይ ከዓ ካብ ቱርኪ ናብ ሮም እዩ ዝኸይድ ዘሎ። ኣምላኽ ይመስገን። ስለዚ ምዕራፍ 1ን ምዕራፍ 2ን እንድሕር ርኢና ጥዑይ ገይሩ ብጣዕሚ ኣጽፊፉ ብዛዕባ ኣምላኽነት ናይ የሱስ ክርስቶስ፣ ንሱ ፈጣሪ ምዃኑ፣ ንሱ ኣምላኽ ምዃኑ፣ ንሱ ፍጡር ከም ዘይኮነ፣ ፍጡር ጥራይ ከም ዘይኮነ፣ ብስጋ እተገልጸ ኣምላኽ ምዃኑ ኣብርሂዩ። በቲ ሓደ ድማ ነቲ ናይ ኣይሁድ ጽልዋ ድማ ኣምላኽ ይመስገን ካብ ብልዕን መስተን ዝበሃል ኣብቲ ቤት ኣምላኽ ከእትዉ ጀሚሮም። ኣዋርሕ ምቁጻር ኣዋርሕ ባሕቲ ዝበሃል ካልእ ዝተፈላለየ ናይ ኣይሁዳዊ ጽልዋ ዘለዎ ነገር ከእትዉ ጀሚሮም። ነዚ ድማ እግዚኣብሔር ይመስገን ኮንቱ ምዃኑ ድማ ጳውሎስ ኣጽፊፉ፣ ኣብርሂዩ፣ ኣነጺሩ ጽሒፉሎም። ኣምላኽ ይመስገን። ብዛዕባ ኣምላኽነት ክርስቶስ ዝገለጾ ጳውሎስ እንተሎ ሓደ ካብቲ መልእኽታቱ ኣብዛ መልእኽቲ እዚኣ እዩ። ኣብ ምዕራፍ 2ን ኣብ ምዕራፍ 1ን ማለት እዩ። ስለዚ ኣምላኽ ይመስገን። ስለዚ ጳውሎስ ነዚ ነገር እዚ ክሓስብ ከሎ፣ ክጽሕፈሎም ከሎ፣ ስለዚ ጸሎት እንታይ ግበሩ? ጸሎት ኣዘውትሩ። ጸሎት ሓይሊ እዩ፣ ሞደሻ እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ሓደ ካባታቶም ድማ ኣምላኽ ይመስገን፣ እዚ ናይ ኣምላኽ ሰብ እዚ ኣብ 12 ተሪእናዮ፣ እቲ ሓደ ካባኻትኩም ባርያ ክርስቶስ የሱስ ሙሉኣትን ብኹሉ ፍቓድ ኣምላኽን ርዱኣትን ኮንኩም ደው ክትብሉ ኩሉ ሳዕ ብጸሎት ዝጋደል፣ ኣዘውቲሩ ዝጽሊ፣ ኩሉ ሳዕ ማለት እዩ፣ ንምጽላይ ዘየቋርጽ ሰብ። ኣምላኽ ይመስገን። ኩሉ ሳዕ ብጸሎት ዝጋደለልኩም ዘሎ ኤጳፍራስ ሰላም ይብለኩም ኣሎ። ስለዚ ኤጳፍራስ ናይታ ማሕበር ኩነታት ሒዙ ናብ ጳውሎስ ከይዱ፣ መልእኽቲ ሒዙ ግን ናብ ቆሎሴ ኣይተመልሰን። እቲ መልእኽቲ ዝመጽእ ዘሎ ግን ብቲጢቆስ ዝበሃል ኣገልጋሊ እዩ። እግዚኣብሔር ይመስገን። ስለዚ ናይዚ ሰብ እዚ ተሪእና ኩሉ ግዜ ዝጽሊ ሰብ፣ ኣዘውቲሩ ዝጽሊ ሰብ፣ ኣዘውቲሩ ገጽ እግዚኣብሔር ዝደሊ ሰብ፣ ከምኡ ጥራይ ድማ ደይኮነ፣ ንሱ ምእንታኸውን ምእንትቶም ኣብ ሎዶቅያን ኣብ ሂራጶሊስን ዘለዉ ብዙሕ ጻዕሪ ዘለዎ ከም ዝኾነ እምስክረሉ ኣለኹ። ጻዕሪ ዘለዎ ሰብ፣ ጻዕሪ ብዛዕባ ነፍሳት ድሓስብ ሰብ፣ ብዛዕባ ቤት ኣምላኽ ድሓስብ ሰብ፣ ብዛዕባ ቅዱሳን ሸኽም ዘለዎ ሰብ እዩ። እዚ ኩሉ ግዜ ዝጽሊ ሰብ። ሓደ ካብቲ ኩሉ ግዜ ክንጽሊ ዝገብረና ነገር እንተኾይኑ እንታይ እንድሕር ኢልና፣ እግዚኣብሔር ይመስገን ጻዕሪ ክህልወና ከሎ፣ ሰኸም ክህልወና ከሎ፣ ሓላፍነት ክስምዓና ከሎ፣ ኩሉ ግዜ ጸለይቲ ንኸውን ማለት እዩ። ሓላፍነት ንድርቢ እንድሕር ኮይንና ግን ካብቲ ናይ ጸሎት መሐለዊና ከዓ እናጎደልና ንኸይድ ማለት እዩ። ጸላይ ማለት እምበኣር ኣምላኽ ይመስገን፣ እግዚኣብሔር ይመስገን፣ ንህዝቢ ኣምላኽ ኣብዚ ተሰኪሙ ደኣቱ ዝወፅእ ሰብ ማለት እዩ። ነቶም ኣብ ዓለም ዘለዉ ክድሕኑ ዘለዉ ኣብዚ ተሰኪሙ ስሊኦም ኩሉ ግዜ ዝቃትት ማለት እዩ። ጥዕና ቤት ኣምላኽ ክህልዋ ስለ ቤት ኣምላኽ ኩሉ ግዜ ዝነቅሕ ማለት እዩ። ኣብ ቤት ኣምላኽ ብዙሓት ኣገልገልቲ ክበዝሑ ኩሉ ግዜ ዝጽሊ ማለት እዩ። ህዝቢ ኣምላኽ ከም ፍቓድ ኣምላኽን ብኹሉ ኸዓ ብምርዳእን መታን ክመላለስ ከዓ ኩሉ ግዜ እንታይ ዝገብር ማለት እዩ? ዝጽሊ ማለት እዩ። እግዚኣብሔር ይመስገን። ጸሎት ማለት እምበኣር ሸኽሚ እዩ። ጸሎት ማለት እምበኣር ሓላፍነትካ ምውፃእ ማለት እዩ። ጸሎት ማለት እምበኣር ናይ ብዙሓት ሰባት ነገር ተሰኪምካ ምኻድ ማለት እዩ። ቅድሚ ኣምላኽ ከዓ ኩሉ ግዜ ምውዳቕ ማለት እዩ። ኣምላኽ ይመስገን። ክብሪ ንኣምላኽ። እግዚኣብሔር ነዚ ይጸውዐና። ኣምላኽ ይመስገን። ስለዚ ኤጳፍራስ ተጋዳላይ ከዓ ነይሩ፣ ብጸሎት ዝጋደል ኢሉ፣ ሓርኮት ድብል ዝጋደል፣ በቃ ኣብ ቅድሚ ኣምላኽ ድቐርብ። ንኸይትጽሊ እኮ ዝዋጋእካ ብዙሕ ነገራት ኣሎ፣ ብዙሕ ጉዳያት ኣሎ። ነገር ግን ዝጋደል፣ ዝቃለስ፣ ኣብ መሐለዊ ኩሉ ግዜ ዝርከብ። እግዚኣብሔር ይመስገን። ስለዚ ጸሎት ዝጽሊ ሰብ ሓላፍነት ዘለዎ እዩ። ዝጽሊ ሰብ እግዚኣብሔር ይመስገን ተጋዳላይ እዩ፣ ዝጋደል እዩ። ገድሊ ድማ ከምቲ ንፈልጦ ጥዑም ኣይኮነን። ነገር ግን ክትዋፃእ ስለ ዘለካ፣ ክትምክት ስለ ዘለካ ግን እንታይ ትገብር? ትጋደል። ናይ እምነት ገድሊ ተጋዲለ እንዲሉ ጳውሎስ። እወ፣ ክብሪ ንኣምላኽ። ስለዚ ኣሕዋተይ፣ ካብ ዓዚም ክንወፅእ፣ ካብ ድኻም ክንወፅእ፣ ካብ ምሕላል ክንወፅእ፣ ካብ ሸኽሚ ደይስምዖ ህይወት፣ ሓላፍነታዊ ዘይኮነ ህይወት ክንወፅእ ኩሉ ግዜ ክንጽሊ የድልየና። ኩሉ ግዜ ጸልዩ ወይ ከዓ ኣዘውቲርኩም ጸልዩ። ክብሪ ንኣምላኽ ይኹን። ኣሜን ዶ ኣሕዋተይ? ኣሜን። ኣብ ቤት እግዚኣብሔር ጸለይቲ ክበዝሑ ከለዉ ገለ ድመጽእ ነገር ኣሎ ማለት እዩ። ገለ ትጸባበየ ክብሪ ኣሎ ማለት እዩ። ኣምላኽ ይመስገን። ኣብ ቤት እግዚኣብሔር ጸለይቲ ክውሕዱ ከለዉ ድማ ቤት እግዚኣብሔር እንዳሰሓቐት ከምቲ ውሕጅ እንዳሰሓቅካ እዩ ድወስደካ ዝብሉ ኣቦታትና፣ እንዳሰሓቐት ቤተ ክርስቲያን ናብ ዓለም ገጻ እናሰሓቐት ኣለኹ እንዳልካ እናጠፋእኻ ትኸይድ ማለት እዩ። ኣምላኽ ግን እንዳዓመርና፣ እንዳበዛሕና፣ ምድሪ እናኸድና፣ እግዚኣብሔር ይመስገን፣ እናተጋደልና፣ ዋላ ገድሊ ይሃልዎ፣ ነቲ ገድሊ ድማ እናተጋደልና ክንጽሊ እግዚኣብሔር ዝደልየና። ኣምላኽ ይመስገን። ንዕኡ ዝኸውን ጸጋ ድማ ኣለዎ እግዚኣብሔር። ንዕኡ ዝኸውን ሓይሊ ድማ ኣለዎ እግዚኣብሔር። ንዕኡ ዝኸውን ጥበብ ከ ኣለዎ እግዚኣብሔር። እግዚኣብሔር ይመስገን። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኤጳፍራስ ኩሉ ግዜ ዝጋደል ነይሩ። ስለ ነፍሳትን ስለ ማሕበርን ከዓ ሸኽሚ ጾር ዝነበረ ሰብ ነይሩ። ኣምላኽ ይመስገን። ስለዚ ኩልና ነፍስና ኣይንፍቶ። ስለ ነፍሳት ሸኽሚ ክስምዓና፣ ስለ ቤተሰባትና ሸኽሚ ክስምዓና፣ ስለ ሃገርና ሸኽሚ ክስምዓና፣ ስለ ህዝብና ሸኽሚ ክስምዓና፣ ስለ ቤት ኣምላኽና ሸኽሚ ክስምዓና፣ ስለ ኣገልግሎታትና ሸኽሚ ክስምዓና እግዚኣብሔር ይመስገን። እዚ ምስማዕ እዚ እንተልዩ ናብ ጸሎት እዩ ዝመርሓካ ማለት እዩ። ኣምላኽ ይመስገን። ክብሪ ንጎይታ ይኹን። ካልእ ጳውሎስ እንተሪእና፣ ጳውሎስ ድማ ናይ ጳውሎስ ነገር ብጣዕሚ ደስ ዝብል ነገር ድማ ኣምላኽ ይመስገን። ስለ ካልኦት ዝጽሊ ሰብ ነይሩ። ኣምላኽ ይመስገን። ስለ ህይወቱ ዝጽሊ፣ ስለ ካልኦት ዝጽሊ፣ ንኻልኦት ድማ ጸልዩ፣ ጸሎት ኣዘውትሩ ከዓ ዝብል ነይሩ። ኣምላኽ ይመስገን። ክብሪ ንጎይታ ይኹን። ብዛዕባ ገዛእ ርእሱ ይጽሊ፣ ብዛዕባ ካልኦት ከዓ ይጽሊ፣ ንኻልኦት ድማ ኣምላኽ ይመስገን ጸሎት እንታይ ግበሩ? ኣዘውትሩ፣ ኣይተቋርጹ፣ ጸልዩ፣ ጸሎት ንቑሑ ይብል። እግዚኣብሔር ይመስገን። ክብሪ ንጎይታ ይኹን። ኣብ ተሰሎንቄ ምዕራፍ 5 ተሪእና 17 ከየባተኩም ጸልዩ ኢልዎም። ከየባተኩም ጸልዩ ማለት ኣዘውቲርኩም ጸልዩ። ኣብ ሮሜ እውን እንተሪእና 12፣ ካብ 12 ንድሕሪት ብተስፋ ተሓጎሱ፣ ብጸበባ ተዓገሱ፣ ጸሎት እንታይ ግበሩ? ኣዘውትሩ። ጸሎት ኣዘውትሩ። ጸሎት ነዘውትር ኣሕዋተይ። ጸሎት ነዘውትር ኣሕዋተይ። ካብ ጸሎት ምጉዳል ማለት ካብ ህይወት ምጉዳል ማለት እዩ። ካብ ምድሓን ኣይኮንኩን ድብል ኣለኹ። ንምድሓንና ጸሊና ኣይኮንናን እነምጽኦ። ንምድሓንና እነጽንዖ ግን ጸሊና ከዓ እነጽንዖ ማለት እዩ። ምድሓን ብኸምኡ ብእምነት ብጸጋ ንድሕን፣ ነቲ ተቐበልናዮ ነገር እነጽንዖ፣ እንሕዞ፣ እንዋጽኦ ግን ብጸሎት እዩ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ጳውሎስ ቀዳማይ ተሰሎንቄ ምዕራፍ 3 ከምዚ ይብለና። ቀዳማይ ተሰሎንቄ ምዕራፍ 3 ካብ ጥቕሲ 1 ክጅምሮ። ስለዚ ካብኡ ነጀው ክንዕገስ ስለ ዘይከኣልና ኣብ ኣቴና በይንና ክንተርፍ ጽቡቕ ኮይኑ ተራእየና። በዚ ከምዚ ሓደ እኳ ሰንከልከል ከይብል ነዚ ከም እተመደብና ንስኻትኩም ባዕልኻትኩም ትፈልጡ ኢኹም እሞ ንጢሞቴዎስ ሓውናን ብወንጌል ክርስቶስ ናይ ኣምላኽ ኣገልጋልን ንሱ ከጽንዓኩም ብዛዕባ እምነትኩም ከህዳእኩምን ለኣኽናዮ። እምበኣርከ ምሳኻትኩም ከለና ጸበባ ከም ዝመጸና ቅድም ነጊርናኩም ከምቲ ትፈልጥዎ እውን ከምኡ ኮነ። ስለዚ ኣነ ድማ ካብኡ ነጀው ክዕገስ ምኽኣል ምስ ሰኣንኩ ምናልባት እቲ ፈታኒ ፈቲንኩም ከይህሉ እሞ እቲ ጻዕርና ከንቱ ከይከውን ኢለ እምነትኩም ምእንቲ ክፈልጥ እየ ዝለኣክዎም። ሕጂ ግና ጢሞቴዎስ ካባኻትኩም ናባና መጺኡ ከምቲ ንሕና እንናፍቐኩም ዘለና ክትርእዩና እናናፈቕኩም ኩሉ ሳዕ ብጽቡቕ ከም ትዝክሩና ብናይ እምነትኩምን ፍቕርኩምን ስለ ደበሰረና፣ ስለዚ ኣሕዋተየ ሳላ እምነትኩም ኣብ ኩሉ ጸበባና መከራናን ብዛዕባትኩም ተጸናናዕና። ብጎይታ እንተጸናዕኹምሲ ንሕና ደጊም ብህይወት ንነብር ኣሎና። ገጽኩም ክንርእን ካብ እምነትኩም ዝጎደለ ክንምልእን ለይትን መዓልትን መጠን ዘይብሉ እናጸለና፣ ለይትን መዓልትን መጠን ዘይብሉ እንታይ እንዳገበርና? እናጸለና። በቲ ብኣኻትኩም ምኽንያት ኣብ ቅድሚ ኣምላኽና ክንሕጎሰሉ ኩሉ ሓጎስ ብኸመይ ዝበለ ምስጋና ኮን ኢና ብዛዕባኻትኩም ንኣምላኽ ነመስግኖ ኢሉ። ኣምላኽ ይመስገን። እታ ቀንዲ ሓሳበይ ኣብ 10 ደላ ወይ ከዓ 9ን 10ን ገጽኩም ክንርእን ካብ እምነትኩም ዝጎደለ ክንምልእን ለይትን መዓልትን መጠን ዘይብሉ እናጸለና፣ ለይትን መዓልትን ይጸሊ ነይሩ። ኣምላኽ ይመስገን። ክብሪ ንጎይታ። ከየቋረጸ ጸሎት የዘውትር ነይሩ። ኣምላኽ ይመስገን። ጸሎት እንታይ ይገብር ነይሩ? የዘውትር። ለይትን መዓልትን እምነቶም ክጸንዕ፣ ኣብ ጎይታ ክብርትዑ፣ ካብቲ ዘለዎ ጸበባን ሽግርን እቲ ዘለዎ ኩነታት ከይሕዞም ፋሕ ድማ ከይብሉ ምናልባት እዛ ማሕበር እዚኣ ናይ ክልተ ሰለስተ ሰንበት ውፅኢት እያ። ጳውሎስ ግብረ ሃዋርያት 17 ተሪእና ናብ ተሰሎንቄ ምስ ከደ ሰለስተ ሰንበት ኣብ ቤት ጸሎት እናኸደ፣ ቤት ጸሎት ኣይሁድ እናኸደ፣ ኣብቲ ዕዳጋ ድማ እናኸደ ዝሰበኾም ዝደሓኑ። ድሕሪ ሰለስተ ሰንበት ግን ብርቱዕ ስደት ድማ ኮይኑ ማለት እዩ። ካብዚ ብርቱዕ ስደት ከዓ ጳውሎስ እንታይ ይገብር ኣሎ? ይወፅእ ኣሎ ማለት እዩ። ድሕሪኡ ብዛዕባ እዛ ማሕበር እዚኣ ብጣዕሚ ከቢድዎ፣ ብጣዕሚ ይህልው ዶ ኾን ኾኑ፣ ፋሕ ዶ ይብሉ፣ ጸኒዖም ዶ ኾን ኾኑ፣ ምንም ዝፈልጦ ነገር ኣይነበረን። እንተ ረኣኻ ግና ጸኒዖም፣ ከምቲ በዓል ጳውሎስ ብዛዕባኦም ጽቡቕ ነገር ድሓስብ ዘለዉ፣ እሳቶም ከዓ ንበዓል ጳውሎስ ክርእይዎም ኣዝዮም ይናፍቑ ከም ዘለዉ ድሓር ፈሊጡ። ኣምላኽ ይመስገን፣ ክብርን ጎይታ ይኹን። ስለዚ ጳውሎስ ስለ ካልኦት ይጽሊ፣ ስለ ህይወቱ ይጽሊ፣ ንኻልኦት ድማ ኣምላኽ ይመስገን ጸልዩ። ብጸሎት ንቕሑ፣ ጸሎት ኣዘውትሩ ዝብል ባርያ ኣምላኽ ነይሩ። እግዚኣብሔር ይመስገን፣ ክብሪ ንኣምላኽ። ስለዚ ኣሕዋተይ፣ መሰውኢታትና ይተሓደስ። ኣሕዋተይ፣ መሰውኢታትና ይተሓደስ። መሰውኢኻ ተመለስ ሓወይ፣ ናብ መሰውኢኺ ተመለስ ሓፍተይ። ከም ህዝቢ ኣምላኽ ናብ መሰውኢና ንመለስ። እግዚኣብሔር ይመስገን። ቤተይ ንኹሎም ኣህዛብ ቤት ጸሎት ትበሃል እንዲ ዝብል ቃል እግዚኣብሔር። ኣቤት፣ ኣብ ቤት እግዚኣብሔር ጸሎት ክበሃል ከሎ፣ ሰብ ክውሕድ ከሎ፣ ኣቤት ውድቀት ኣሕዋተይ፣ ኣቤት ድኻም፣ ኣቤት ድዕዘዛ። ስለዚ ጸሎት ክበሃል ከሎሲ ነቒሕና፣ ኣምላኽ ይመስገን፣ ገጽ እግዚኣብሔር ደሊና ክንመጽእ ብጣዕሚ ጽቡቕ እዩ። ልዕሊ ኩሉ ግን እሱ ይኮንኩን ዝዛረብ ዘለኹ፣ ኣምላኽ ይመስገን። ልዕሊ ኩሉ እግዚኣብሔር ይመስገን፣ ናይ ጸሎት ህይወት ነፍሲ ወከፍና ከም ኣመንቲ፣ ነፍሲ ወከፍና ናይ ጸሎት ልምምድ ክህልወና፣ ናይ ጸሎት መንፈስ ክህልወና፣ ኩሉ ግዜ ኣብ ቅድሚ ኣምላኽ እንወድቕ ሰባት ክንከውን፣ እቲ ዝወድቕ እሞ የዒንቱ ድማ ዝኽፈታሉ ከም ዝበለ ቃል እግዚኣብሔር፣ ኣብ ምውዳቕ እዩ ጾርካ ምድርባይ ዘሎ፣ ኣብ ምውዳቕ እዩ የዒንትኻ ምኽፋት ዘሎ፣ ኣብ ምውዳቕ እዩ እግዚኣብሔር ይመስገን ነገራት ዝቐለካ፣ ኣብ ምውዳቕ እዩ ነገራት ዝፈኹሰካ፣ ኣብ ምውዳቕ ኢኻ ትፍወስ፣ ኣብ ምውዳቕ ኢኻ ትጸናናዕ። ኣብ እግዚኣብሔር ክትወድቕ ከለኻ ሓይሊ ካብ እግዚኣብሔር ትርከብ። ሰብ ካብ ዘንበል ክብል ከሎ ግን ከቢድ ነገር እዩ፣ ከቢድ እዩ ኣሕዋተይ። ስለዚ ብዛዕባ እዚ ክሓስብ ከለኹሲ፣ ብዛዕባ ምናልባት ልዕሊ 20 ዓመት ትኸውን ሓንቲ መጽሓፍ ነይራ፣ ምናልባት፣ ሰማእታት ከታካምቦ ትብል መጽሓፍ፣ እታ ኦሪጂናል መጽሓፍ ረኺበያ ነይረ፣ ኣረጊት ማለት እዩ። ሕጂ እቲ ደኽፍሎም ዝነበረ ዋጋ፣ እቲ ክርስትና ድኸፈልሉ ዋጋ፣ እዞም ሰባት እዚኣቶም ኣብቲ ቀዳማይ ናይ ክርስትና ዘመን ዝነበሩ፣ ወይ ከዓ ምናልባት ኣብ 300 ዓመት ምናልባት ከባቢ እዩ ነይሩ፣ እንተ እቲ ቁኑዕ ግዚኡ እንተምፅኤ ማለት እዩ። ስለዚ ንክርስትና ብዙሕ ዋጋ ከፊሎምሉ። ክርስትያን ምዃን ማለት ምስ መከራ ምግጣም፣ ናብ ኣናብስ ይድርበዩ፣ ናብ እንስሳታት፣ ጥሙያት እንስሳታት ይድርበዩ። ክሳዕ ክንድዚ ዋጋ የኽፍሎም ነይሩ። ምስዚ ኩሉ ኸዓ ብዙሕ ሰብ ምድሓን፣ ብዙሕ ሰብ ናብ ጎይታ ምምጻእ፣ እቲ ክርስትና ዝበሃል ብዙሕ ሰዓቢ ረኺቡ። ግን ሓደ ቄሳር ግን ድሓር ተቐይሩ ማለት እዩ። ቄሳር ካብ ግዜ ናብ ግዜ እንታይ ይገብሩ ነይሮም? ይቕየሩ ነይሮም። ስለዚ እቲ ቄሳር ምስ ተቐየረ፣ እዞም ኣብ በዓትታት ካታካምቦ ዘለዉ እንታይ እዮም ኢሉ ሓቲቱ። እዚኣቶም ክርስትያን ዝበሃሉ፣ ንጉሶም ድማ የሱስ ክርስቶስ ዝበሃል ንጉስ ኣለዎም። ስለዚ ኩሉ ሰብ ከኣ ናብኡ ክመጽእ እዮም ዝጽዕሩ። እሞ እንታይ ኮይኖም? ስለዚ እንታይ ኮይኖም ኣብ በዓቲ ይነብሩ ኣለዉ? ንቄሳር ስለ ዘይኣምኑ፣ ንቄሳር ከም ኣምላኽ ገይሮም ስለ ዘይሰግዱ፣ ስለዚ ኩሎም ይምጹ ኢልዎም። ኩሎም ይምጹ፣ ካብ በዓትታት ወፂኦም እቲ ንቡር ህይወቶም እንታይ ግበሩ? ይምርሑ ኢልዎም። ኩሎም ከኣ ካብ በዓትታት ወፂኦም፣ ካብ ጥሜት ወፂኦም፣ ካብ ስእነት ወፂኦም፣ ካብ ዝነበሮም ኩሉ ጉስቁልና፣ ካብ ዝነበሮም ኩሉ ፍርሓት ናብ ከተማ ኣትዮም። ናብ ከተማ ምእታው ብጣዕሚ ደስ ዘብል ይመስል፣ ደሐጉስ ይመስል። ድሓር ግን እናጸንሑ ክኸዱ ከለዉ፣ እናኸዱ ክኸዱ ከለዉ ግን ከተማ ውሒጣቶም። እምነት ክርስትና ልክዕ ከምቲ ካልእ እንዳኾነ ኸይዱ ማለት እዩ። እቲ ፍሉይነት ዝነበሮ፣ እቲ ብዙሓት ሰባት ናብ ምድሓን ደምጽእ ዝነበረ፣ እቲ ናይ ብሓቂ ኣምላኽ፣ ናይ ብሓቂ ኣምላኽ ምዃኖም እናተኣመኑ ኣናብስ እናበልዕዎም፣ ኣናብር እናጎየዮም፣ ኣብ ኩሉ ህዝቢ ድማ ሃለሉያ እናሉ ስም ጎይታ እናተኣመኑ ዋጋ ከፊሎም ደምፅዎ ክርስትና ኣብ ከተማ ምስ ኣተው ግና እታ ክርስትና ገዲፎማ። ኩሎም ነናብረኦም፣ ኩሎም ነናብ ህይወቶም፣ ኩሎም ነናብ ዕድጎም፣ ኩሎም ነናብ ነገሮም ከይዶም። ክርስትና ብኸምዚ እንታይ ገይርዎ? ሓደ ገይርዎ ማለት እዩ። እቲ ቄሳር ኣብ ዘመንና ክመጽእ፣ ኣብ ግዜና ክመጽእ፣ ኣብ ሱዳን ዘሎ ጸላያ እዩ፣ ኣብ ኤርትራ ዘሎ ጸላያ እዩ፣ ኣብ ኡጋንዳ ዘሎ ጸላያ እዩ፣ ኣብ ኢትዮጵያ ዘሎ ጸላያ እዩ፣ ኣብ ካልእ ዘሎ ክፍለ ዓለማት ጸላያ እዩ። ኣብዛ ዓዲ ምጽእ ምስ በለት ድማ ልክዕ ከምኣ ትኸውን። ዘንበል፣ ዘንበል። ለይትን መዓልትን ናይ ጸሎት መንፈስ ዝነበረካ፣ እቲ ናይ ጸሎት መንፈስ እናቐሃመ፣ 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 እናቐሃመ ይኸይድ። ተራ ሰብ ከዓ ትኸውን ማለት እዩ። ዝጽበየና ዘሎ እምበኣር ቀሊል ከም ዘይኮነ ፍለጡ ኣሕዋተይ። ኣብ ቅድሜና ዘሎ ቀሊል ከም ዘይኮነ ተረድኡ ኣሕዋተይ። ነዚ ኣብ ቅድሜና ዘሎ እንሰግረሉ ጸጋ ግን ብጸሎት ምስ እንነቅሕ እዩ። ጸሎት ምስ እነዘውትር እዩ። ጸሎት ልማድና ምስ ዝኸውን እዩ። ኣምላኽ ይመስገን፣ ክብርን ጎይታ ይኹን። ኣብ ጸሎት ሓይሊ ኣሎ። ኣብ ጸሎት ጥበብ ኣሎ። ኣብ ጸሎት ሓይሊ ኣምላኽ ኣሎ ኣሕዋተይ። እግዚኣብሔር ይመስገን። እግዚኣብሔር ኣብ ጸሎት እዩ ዝርከብ። ክብሪ ንኣምላኽ ይኹን። ስለዚ ኩልና ንጸሎት እንታይ ንግበር? ንንቃሕ። ጸሎት ኣዘውትሩ። ኣምላኽ ይመስገን። ጸሎት እንታይ ግበሩ? ኣዘውትሩ። ያወ ኢየሱስ ጎይታ እዩ። ጎይታና ኢየሱስ ክርስቶስ እውን ኣብነትና እዩ። ጎይታ በቲ ሓደ ጎይታና እዩ፣ በቲ ሓደ መድሓኒና እዩ፣ በቲ ሓደ ኣምላኽና እዩ። ኣምላኽ ይመስገን። ከም ሰብ ከዓ ኣርኣያና እዩ። ኣብቲ ከም ሰብ ኮይኑ እተመላለሰሉ ድማ እንታይና እዩ? ኣርኣያና እዩ ኣሕዋተይ። ለይቲ ለይቲ ይጽሊ፣ ቀትሪ ቀትሪ ድማ እንታይ ይገብር ነይሩ? ቃል ኣምላኽ ይነግር ነይሩ፣ ይምህር ነይሩ። ኣምላኽ ይመስገን። ለይቲ ለይቲ ዝጸለዮ፣ ቀትሪ ቀትሪ ድማ ኣምላኽ ይመስገን ቃል እግዚኣብሔር ይምህር፣ ሕዙናት የጸናንዕ፣ ሕሙማት ይፍውስ። እግዚኣብሔር ይመስገን። ስለዚ ካብ ጸሎት ጉድል እንታይ ኢልካ ዝኸውን ነገር፣ ዝፍለጠካ ነገር ኣሎ፣ ዝረኣየካ ነገር፣ ተራ ሰብ ትኸውን ከም ዘለኻሲ ይፍለጠካ እዩ ኣሕዋተይ። ስለዚ ክርስትና ድማ ተራ ኣይኮነን። ክርስትና ሃይማኖት ኣይኮነን ኣሕዋተይ። ናይ ሃይማኖት ጉዳይ ኣይኮነን፣ ናይ ህይወት ጉዳይ እዩ። ክብሪ ንኣምላኽ። ስለዚ ከምቲ ጎይታ ዝበለና ናብ ፈተና ከይትኣትዉ እንታይ ግበሩ? ንቕሑን ጸልዩን። ኩሉ ግዜ ይጸሊ ከም ዝነበረ ንዕኦም ከዓ ንቕሑን ጸልዩን ኢልዎ። ጸሎት ደይብላ ቤት ናብ ሓደጋ ገጻ እያ ትኸይድ፣ ነግረኩም ኣለኹ ኣሕዋተይ። ጸሎት ዘይብላ ህይወት ናብ ሓደጋ እያ ትኸይድ። ከቢድ እዩ ብዘይ ጸሎት። እስትንፋስ ኣማኒ እዩ ከም ዝበልናዮ። ስለዚ ናይ ጸሎት መሰዊእታትና ዝተሓደሰ ይኹን። ኣሜን ዶ? እግዚኣብሔር ይመስገን። ናይ እግዚኣብሔር ቃል ጎይታ ከምዚ ኢልዎም ኣብ ሉቃስ 18፣ ኩልና ንፈልጦ እዩ ዝውን። ብፍላይ እንታይ የጸቅጥ ኣለኹ? ኣዘውቲርኩም ጸልዩ፣ ኩሉ ግዜ ጸልዩ፣ ከየባተኩም ጸልዩ ኢና ንርኢ ዘለና። ከይቀበጹ ኩሉ ሳዕ ክጽልዩ ከም ዝግብኦም ድማ ብምስላ ተዛረቦም ከምዚ ኢሉ፣ ኣብ ሓንቲ ከተማ ንኣምላኽ ዘይፈርህ ንሰብ ድማ ዘይሓፍር ፈራዲ ነበረ። ኣብታ ከተማ እቲኣ ድማ መበለት ነበረት። ናብኡ እናመጸት ከኣ ምስዚ መባእሰይ ፍትሒ ኣውጻለይ ትብሎ ነበረት። እናኣበያ ከኣ ሓያሎ መዓልቲ ኣደንጎያ። ድሕሪ እዚ ግና ብልቡ ኣምላኽ እንተዘይፈራህኹ ሰብ እውን እንተዘይሓፈርኩ እዛ መበለት እዚኣ ላሕ ኣቢላትኒ እያ እሞ መሊሳ እናመጸት ከይተሰልከየንስ ፍትሒ ደኣ ከውጽኣላ በለ። ጎይታ በለ፣ እዚ ዓመፀኛ ፈራዲ ዝብሎ ዘሎ ስምዑ። ኣምላኽ ዶ ግዳ ነቶም ለይትን መዓልትን ኣብቲ ከይቀበጹ ክጽልዩ ከም ዘለዎም ኢሉ፣ ኣብዚ ድማ ጎይታ ኸኣ ይብል ኣሎ፣ ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርዑ ሕርያቱ ፍትሒ ኣየውፅኣሎም እዩ? ይጽመሞም ደኸ ቀልጢፉ ፍትሒ ከም ዘውፅኣሎም እብለኩም ኣለኹ። ወዲ ሰብ ምስ ዝመጽእ ግና እንድዒ እምነት ደኾን ኣብ ምድሪ ክረክብ እዩ ይብለና ናይ እግዚኣብሔር ቃል። እዛ እምነት እዚኣ ምስ ጸሎት ተተሓሓዘት እምነት ክትከውን ትኽእል እያ። ስለዚ እዚ ናይ ምድሪ ፈራዲ እኳ ከምዚ ካብ ገበረ፣ እቲ ነቶም ለይትን መዓልትን ዝጽልዩ፣ ለይትን መዓልትን ናብኡ ዝቐርቡ ግዳ ክምልስ ዝኽእል ኣምላኽ ከም ዘሎ ማለት እዩ። ኣምላኽ ይመስገን። ኣብ ጸሎት እግዚኣብሔር ኣሎ። ነቶም ለይትን መዓልትን ገጹ ዝደልዩ፣ ነቶም ለይትን መዓልትን ኣምላኽ ይመስገን ገጽ እግዚኣብሔር ደልዮም ናብኡ ዝቐርቡ ሲ ዝምልሰሉ ዓቕሚ ኣለዎ እግዚኣብሔር እዩ ዝብለና ዘሎ። እግዚኣብሔር ሲ ኣሎ፣ ይምልስ እግዚኣብሔር ኣብ ጸሎት፣ ይዛረብ እግዚኣብሔር ኣብ ጸሎት፣ ይሰምዕ እግዚኣብሔር ኣብ ጸሎት። የዒንቲ እግዚኣብሔር ናብ ምንታይ? ናብ ብዘላ ምድሪ እያ። ናብ ብዘላ ምድሪ ድያ? ናብ ጻድቃን። ኣእዛኑ ድማ ናብ ጸሎቶም። ስለዚ እግዚኣብሔር ሲ በቃ ኣንቆልቂሉ ይርእየካ ማለት ኮይ ከምዚ ይብለካ። ኣንቆልቂሉ ሲ እዚ ወደይ መዓስ ኮን ናብታ ቦትኡ ይምለስ? ገጸ ይደሊ፣ ብዛዕባ ይሓስብ ኢሉ ስርእየካ እግዚኣብሔር። ስለዚ እግዚኣብሔር ክርእየና ከሎስ እቲ ህይወትና መቸስ ከምዚ እንዲ ዘሎ ፔንዱለም በቃ እቲ ስራሕ ትኸይድ፣ ትኣቱ፣ ትወፅእ፣ ህይወት ትሓልፍ፣ ዓመት ይትካእ፣ ዓመት ይመፅእ። እዚ ግን ኣይኮነን። እግዚኣብሔር ይመስገን ናብራ ክርስትና ክኸውን ዘለዎ። እሱ እንዳገበርካ ኣምላኽ ይመስገን ኣብቲ ዝፋን እግዚኣብሔር ከዓ ምቕራብ ማለት እዩ። እግዚኣብሔር ይባረኽ። ገጽ እግዚኣብሔር ከዓ ምድላይ፣ ካብ እግዚኣብሔር ጸጋ ምቕባል፣ እግዚኣብሔር ከም ደሎ ፈሊጥካ ሲ ኣብ መሐለዊኻ እግዚኣብሔር ኣሎ ኢልካ ሲ ኣብ እግዚኣብሔር ምውዳቕ። ኣምላኽ ይመስገን። ጸሎት ኣዘውትሩ ኣሕዋተይ። ክብርን ጎይታ ይኹን። ስለዚ ሓይሊ ዘለዎ ህይወት ዶ ክንነብር ንደሊ? ውፅኢታዊ ንዓግበሉ ጽባሕ ንጎ ስኽፍ ደይብለና ህይወት ክንሓልፍ ዶ ንደሊ? እዛ ክርስትና፣ እዛ መጽሓፍ እዚኣ ናብ ዝመጽእ ወለዶ ከነሕልፋ ዶ ንደሊ? ኣብ ኢድና እያ ደላ ኣሕዋተይ። ንጸሊ፣ ጸሎት ኣዘውትሩ፣ ጸሎት ነዘውትር። ኣምላኽ ይመስገን። ልማድና ንግበሮ ንጸሎት። ብዘይ ጸሎት ኣይነበርን እዩ ዝብል ህይወት ክህልወና ኣለዎ። ኣምላኽ ይመስገን። ብዘይ ጸሎት ከመይ ኢሉ ሰብ ይነብር? ዓሳ ዶ ካብ ማይ ወፂኡ ኣብ ምድሪ ይነብር እዩ? ኣይነብርን እዩ። እቲ ሓቀኛ ህይወት ድማ ከምኡ እዩ። ኣነ ንስኻትኩምን ኣብ ቃሉን ኣብ ጸሎትን ኣብ ሕብረት ኣሕዋትን እተማእኸለ ህይወት እዩ ዘለና። ኣምላኽ ይመስገን። ካብዚ ጉድል ተልካ ካብ ህይወት ምጉዳል እዩ፣ ካብ ጸጋ ምጉዳል እዩ። እሞኒ ጸሎት ነዘውትር። እግዚኣብሔር ባርኩም። ካብ ዘለናዮ እንተስእ። ሃሌሉያ። ዓለምን ምልኣታን ክሓልፍ እዮም። እዚ ሎሚ ሓይልና ዝበልዕ ደሎ ስራሕ ክሓልፍ እዩ። እዚ ሎሚ ሓይልና ዝበልዕ ደሎ ገንዘብ ክሓልፍ እዩ። እዚ ሎሚ ሓይልና ዝበልዕ ዘሎ ናይ ዝገጽ ምድሪ ዝረአ ነገር ዘጉየና ዘሎ ኩሉ ክሓልፍ እዩ ኣሕዋተይ። ዝሓልፍ ነገር ግን ኣሎ ኣብ እግዚኣብሔር። ነቲ ዝሓልፍ ነገር ክንጥምት ከኣ ብጉጉይ ምርዳእ ከይትረድኦኒ። ሰብ ኣይስራሕ ኣይኮንኩን ድብል ዘለኹ፣ ሰብ ክሰርሕ እምበራ መን ዳ ክሰርሓልካ? ግን ሚዛናዊ ህይወት ንንበር ኣሕዋተይ። ሓይልና ስራሕ ኣይብላዓዮ፣ ግዜና ፌስቡክ ኣይብላዓዮ፣ ግዜና ዩቲዩብ ኣይብላዓዮ፣ ግዜና ዘይጠቅም ነገር ኣይብላዓዮ። ኣይደኖ ኣይመስለንን ግዜ ድሓፅረና። እንታይ ደኣ ግዜና ስለ ንሸራርፎ ንኻልእ ስለ ንህቦ እዩ። ንኻልእ ስለ ንህቦ እዩ። ንኻልእ ንህቦ እዩ፣ ስለ ንህቦ እዩ። ስለዚ ኣሕዋተይ ናብ ቦታና ንመለስ ኣሕዋተይ። ናብቲ ትማሊ ዝነበረና ቅንኣት ንመለስ። ናብ ኣምላኽ ንእስነትና ንመለስ። ናብቲ ዝጸዋዓና ንመለስ። ናብቲ ብንእስነትና፣ ብቁልዕነትና፣ ብግርህነትና ዝጸዋዓና፣ ዘብዘብ ዘብለና ዝነበረ ፍቕሪ ክርስቶስ ንመለስ ኣሕዋተይ። ናብ ጸሎት ንመለስ። መሰዊእታትና ይተሓደስ ኣሕዋተይ። ኣባይትና ኣባይቲ ጸሎት ይኹን ኣሕዋተይ። መልክዕና ኣብ ጸሎት እዩ ዘሎ። መልክዕና ኣብ ቃሉ እዩ ዘሎ። መልክዕና ክንዓጉ ከለና፣ ክንእከብ ከለና እዩ። ስለዚ እናሰሓቐ ፌስቡክ ወስደካ ከይህሉ ሓወይ፣ እናሰሓቅካ ውሕጅ ወስደካ ከይህሉ፣ ካብ ጸጋ ትጎድል ከይትህሉ፣ ናብ ቦታኻ ተመለስ፣ ናብ መሐለዊኻ ተመለስ። ጸሎት ኣዘውትር፣ ጸሎት ኣዘውትሪ፣ ጸሎት ነዘውትር። ጸሎትን ክርስትናን ኣይፈላለዩን እዮም። ጸሎትን ኣማንን ኣይፈላለዩን፣ ኣሕዋት እዮም። ናብ ኣምላኽ ንእስነትና፣ ናብ ኣምላኽ ንእስነትኪ ተመለሲ። ናብ ኣምላኽ ንእስነትካ ተመለስ። ናብ ኣምላኽ ንእስነትና ንመለስ ኣሕዋተይ። ነቲ ጸሎት ዝሰምዕ ኣምላኽ፣ ጸሎት ጻድቕ ብግብራ ብዙሕ ተስልጥ እንዲ ዝብል ናይ እግዚኣብሔር ቃል። ኣይንተካእዮ። ናይ ጸሎት ግዜና ብኻልእ ኣይተካእ ኣሕዋተይ። ናይ ቃል ኣምላኽ ግዜና ብኻልእ ኣይተካእ ኣሕዋተይ። ናብ ቤት እግዚኣብሔር ክንጎየሉ ዝግባኣና ብኻልእ ኣይተካእ ኣሕዋተይ። ሃሌሉያ። ብጎይታ ብኢየሱስ ስም እግዚኣብሔር ኣምላኽ ንጽሊ ኣለና ጎይታ። ካብ መሐለዊኣ ፍቐቕ ዝበለት ነፍሲ፣ ዝረሓቐት ነፍሲ እግዚኣብሔር በዚ መዓልቲ እዚ ናብ ቦታኣ ክትምለስ፣ ናብ ቦታና ምምላስ ክኾነልና እግዚኣብሔር፣ ናብ ጸሎት ምምላስ ክኾነልና እግዚኣብሔር ክትረድኣና፣ ርድኣና፣ ርድኣና፣ ርድኣና እግዚኣብሔር ኣምላኽ፣ ርድኣና ጎይታ ንብል ኣለና። እናጸለና ኣምላኽ ይመስገን። እስከ ነፍሲ ወከፍና ንጸሊ ኣሕዋተይ፣ ነፍሲ ወከፍና ንጸሊ። ንቡር እዩ ዘይምጽላዩ፣ ዘይንቡር ዘይምጽላይ ኣይንቡርን እዩ። ኣቶም ኣሕዋተይ ኣይንቡርን እዩ፣ ኣይንቡርን እዩ ዘይምጽላይ። ዘይምጽላይ ምውዓል ኣይንቡርን እዩ። ዘይምጽላይ ምሕዳር ኣይንቡርን እዩ። ከይጸለኻ ምቕናይ ኣይንቡርን እዩ። እሱ ይኮነን ክርስትና፣ እሱ ይኮነን ኣቐቢሎም ንኣሕዋትና ኣቦታትና፣ ኣይንቡርን እዩ። ናብ ንቡር ንመለስ፣ ናብ ንቡር። እናጸለና ምናልባት ንጎይታናን መድሓኒናን ኢየሱስ ክርስቶስ ከም ግሊ መድሓኒኹም ዘይተቐበልኩም ኣጋይሽ እንተለኹም፣ ብሓቂ ሞይትኩም ናበይ ከም ትኸዱ ዘይትፈልጡ እንተለኹም፣ እሞ ድማ ብድልየትኩም ከዓ ንጎይታ ክትቅበሉ ዝመጻእኹም እንተለኹም፣ እዚ መድሓኒ ዓለም ዝኾነ ጎይታ የሱስ ክርስቶስ፣ እዚ ምእንቲ ኩሉ ዓለም ኣብ መስቀል እተሰቕለ፣ ስለና ዝሞተ፣ ስለ ጽድቅና ድማ ዝተንስአ፣ ነዚ ጎይታ እዚ ክትቅበሉ ትደልዩ እንተለኹም፣ ብኡ ድማ ናይ ዘለኣለም ህይወት ክትወርሱ እግዚኣብሔር ኣእዳዉ ዘርጊሑ ይጽበየኩም ኣሎ ኣሕዋተይ። ስለዚ ንጎይታ ክቕበል ዝደሊ ሰብ እንተሎ የእዳዉ ጥራይ የርእየኒ፣ የርእየና። ንላዕሊ ኣእዳውኩም ግበሩ። ንጎይታ ክቕበል ዝደሊ ሰብ እንተሎ ኣብ መንጎና፣ ሞይትኩም ናበይ ከም ትኸዱ ዘይትፈልጡ እንተለኹም፣ እሺ፣ ኩልና ብጎይታ ኢና ማለት እዩ። ኣምላኽ ይመስገን። ስለዚ እግዚኣብሔር ኩልና ክንጽሊ፣ ኩልና ገጽ እግዚኣብሔር ክንደሊ፣ ኩልና ኣብ መሐለዊና ክንርከብ፣ ኩልና ኩልና መሰዊታትና ክንሕድሶ፣ ዝፈረሰ መሰዊታትና ክንሕድሶ እግዚኣብሔር ይደልየና ኣሎ። እግዚኣብሔር ኣምላኸይ፣ መንፈስ ምህለላን መንፈስ ምምላስን ኣብዚ ህዝቢ እዚ ክወርድ እግዚኣብሔር ይጽሊ ኣለኹ። ገጽካ ዝደልየሉ ጸጋ ኣብዚ ህዝቢ እዚ ክወርድ ጎይታ። ገጽካ ዘናፍቕ መንፈስ እግዚኣብሔር ኣብዚ ህዝቢ እዚ ክወድቕ ጎይታ። ገጽካ ዘድሊ ሓይሊ እግዚኣብሔር ኣብዚ ህዝቢ እዚ ክበዝሕ ጎይታ። ኣባይቲ ነፍሲ ወከፍ እግዚኣብሔር ኣምላኽ ክትፍውስ እግዚኣብሔር ኣምላኸይ። መሰዊታትና በኢየሱስ ክርስቶስ ያው ስም ክሕደስ እጽሊ ኣለኹ። እግዚኣብሔር መሰዊታትና ብጎይታ ብኢየሱስ ስም ዝተሓደሰ ክኸውን ንጽሊ ኣለና። ሃሌሉያ። እግዚኣብሔር ርድኣና ንብል ኣለና። ኣምላኽና ንስኻ ኢኻ እግዚኣብሔር፣ ኣቦና ንስኻ ኢኻ እግዚኣብሔር። እንተወደቕና፣ እንተተሓለልና እግዚኣብሔር፣ እንተዘሞና፣ እንተመንዘርና እግዚኣብሔር፣ ናብ ካልኦት ኣማልኽቲ እንተኸድና፣ ምለሰና እግዚኣብሔር ኣምላኽ። ምለሰና ጎይታ። ኣብ እግርኻ ምውዳቕ ይሕሸና እግዚኣብሔር። ኣባኻ ምውዳቕ ይሕሸና እግዚኣብሔር። ኣባኻ ገጽካ ምድላይ ይሕሸና እግዚኣብሔር። ኣባኻ እዩ ሰላም ዘሎ፣ ኣባኻ እዩ ዕረፍቲ ዘሎ እግዚኣብሔር፣ ዕረፍቲ ዘሎ። ኣባኻ እዩ ሓጎስ ዘሎ እግዚኣብሔር ኣምላኸይ። ሓጎስ ምድሓንና ምለሰልና እግዚኣብሔር። ሓጎስ ምድሓና ምለሰላ። ሓጎስ ምድሓኑ ምለሰሉ እግዚኣብሔር ኣምላኸይ። መሰዊታቱ ዝፈረሰ ህዝቢ እግዚኣብሔር። ሓጎስ ምድሓን ምለሰሉ እግዚኣብሔር። መሰዊታቱ ይተሓደስ ጎይታ እግዚኣብሔር። ኣታ ረዳኤ ኣምላኽ ነመስግነካ ኣለና። እግዚኣብሔር ስለ ትረድኣና፣ ስለ ተሳልየና ጎይታ። ናብ ፍቓድካ፣ ናብ ሓሳብካ እግዚኣብሔር ኣቦ ልብና ስለ ትመልሶ እግዚኣብሔር ኣመስግነካ ኣለኹ። ብጎይታ ብየሱስ ስም ኣሜን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ ኣሕዋተይ። ሃሌሉያ። እግዚኣብሔር ስለ ቅዱስ ቃሉ ነመስግኖ። ስለ ቃል እግዚኣብሔር እግዚኣብሔር ይባረኽ። ስለቲ ዝምዕደና እግዚኣብሔር ብቃሉ ብመንፈሱ ኩሉ ግዜ ዝምዕደናን ዘዘኻኽረናን እግዚኣብሔር ክብሪ ይኹኖ። እስኪ ክብሪ ንሃብ ስለ ንእግዚኣብሔር ስለ ቃሉ ክብሪ ንሃብ። ዝምዕደካ ክትረክብ ሰናይ እዩ ኣሕዋት። ስለዚ ክብሪ ክነምጽእ ኣለና ስለቲ ቅዱስ ቃሉ። እግዚኣብሔር ይመስገን ንዓና እዩ ተጻሒፉ። ብብዙሕ ብብዙሕ መሰናኽላትን መስዋእትታን ከኣ ንዓና ክምዕረና ክምዕደና ኣብዚ ዘመን እዚ በጺሑ ኣሎ። ዝተኸፍለ ዋጋ ከቢድ እዩ፣ ከቢድ እዩ። እግዚኣብሔር ይመስገን። ሃሌሉያ። ክልተ ጀነሬሽን ንድሕሪት እንተተመሊስካ ዋላ ሓደ ጀነሬሽን ኣቦ ሓጎታትና ድዮም ዋላ ቅድሚኡ ዝነበሩ መጽሓፍ ቅዱስ ሒዞም ሓደ ከንብቡ ኣይክእሉን መብዛሕትኦም። ገሊኦም ከኣ ነቲ ናይ መጽሓፍ ቅዱስ ኣክሰስ ኣይነበሮምን፣ ዕድል ኣይነበሮምን። ንሕና ግና ኣብ ኢድና ሕሉፍ ሓሊፉ ድማ በጻብዕትና ብቴሌፎናት ኮይኑ። እግዚኣብሔር ይባረኽ። መን ምመዓደና ነይሩ? እግዚኣብሔር ይመስገን። ፓስተር ቴድሮስ እግዚኣብሔር ይባርኽካ። ሓይሊ እግዚኣብሔር ኣባኻን ኣብ ቤትካን ይኹን። ሃሌሉያ። ሓደስቲ ኣጋይሽ ዝመጻኹም እንድሕር ኣለኹም ካብ ርሑቕን ቀረባን ሓደስቲ ስምኩም ክትነግሩናን ሰላም ክትብሉናን። ከምቲ ንገብሮ ጽቡቕ ልማድ ክትላለዩና ሽምኩምን ካበይ ከም ዝመጻኹም ክትነግሩና። ኣሜን። እግዚኣብሔር ይመስገን። ፋይዛ ኢብራሂም ይበሃል። ሕጂ መጺአ ካብ ኣዲስ ኣበባ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣምላኽ ይመስገን። ካልኦት? እስቲ በዚያ። All the way there. ሶልያና መኮነን ይበሃል፣ ካብ ኣዲስ ኣበባ። እንኳዕ ብደሓን መጻኺ። እግዚኣብሔር ይመስገን። ክብሪ ንኣምላኽ። ካልእ? ሃሌሉያ። ክብሪ ንኣምላኽ። እግዚኣብሔር ነገሮም መወዳእታ ስለ ዝገበረሎም ነመስግኖ። ሓፊሮም ዝጸንሑ ኣለዉ ድዮም? ሉላ ይበሃል፣ ካብ ስዊድን መጽአ ንኣርባዕተ ሰሙን። ጽቡቕ። ክብሪ ንኣምላኽ። ክብሪ ንኣምላኽ። ሃሌሉያ። ካልኦት ኣለዉ ድዮም? ኦኬ። እንድሕር ዘየለዉ፣ ቅድሚ ናብቲ ስሩዕ ናይ ቤተ ክርስቲያን መደባት ምሕላፈይ፣ ወይ ናብኡ ክሓልፍ፣ ቀዳማይ ዝመጽእ ቀዳም፣ ዕለት 3 ማለት እዩ፣ ስሩዕ መደብ ደቂ ኣንስትዮ ሰዓት 4 ክህሉ እዩ። ናይ ደቂ ኣንስትዮ ነገር ብዙሕ እዩ። ብጸሎት እየን ዝፍለጣ። ከማና ብዙሕ ብዘረባ ኣይኮነን ዝፍለጣ። ዝገርመኩም ናይ ኣቦታት ኣሎ እንድዩ። እዚኣ ግን ሕጂ ብዛ ቸርች ዝተመስረተት ከም ምዃና እየ ዝፈልጥ። ካብቲ ናይ ቀደም ጀሚሩ ግን ናይ ኣዴታት ዝበሃል ነይሩ። እግዚኣብሔር ጉርበትክን የጽንዓዮ። ሃሌሉያ። ናይ ጸሎት ሓይሊ ኣባኽን ስለ ዘሎ እግዚኣብሔር ይመስገን። ብሓቂ መደብ መንእሰያት ቀዳም፣ ኣብቲ ዝመጽእ ዘሎ ቀዳም ዕለት 3 ሰዓት 6 እውን ክህሉ እዩ። መንእሰያትና እውን ይትስኡ ኣለዉ። ክብሪ ንኣምላኽ በዚ ነገር እዚ። መደብ ኣቦታት ዝመጽእ ቀዳም፣ እዛ ቀዳም ዝመጽእ ዘላ ቨሪ ቢዚ እያ። ናይ ኣቦታት ከዓ ክህሉ እዩ፣ እሱ እውን ሰዓት 6 ማለት እዩ። ካልእ እቲ ጽቡቕ ነገር ከዓ ድራር ጎይታ ጽባሕ ሰንበት ክህልወና እዩ። እግዚኣብሔር ይመስገን። መሊስና ድማ ንጎይታና የሱስ ክርስቶስ ብኡ ጌርና ክንዝክሮ ኢና፣ ስለ ዝተኸፍለልና ዋጋ። እግዚኣብሔር ይመስገን። ጽቡቕ ኣጋጣሚ፣ ጽቡቕ ዕድል፣ ጽቡቕ ስርዓት ጎይታናን መድሓኒናን ኢየሱስ ክርስቶስ ሰሪዕልና ኸይዱ። ስሙ ይባረኽ። ጎይታ ይባረኽ። ሃሌሉያ። ናይ መወዳእታ፣ ፊዮሪ ሓፍትና ክንጽልየላ ኢና። ኣብ ናይ ኣገልግሎት ቦታ ክትኣቱ እያ። ስለዚ ንፊዮሪ ሓፍትና ብፓስተር ምስ መጸ ክንጽውዖ ኢና እሞ ክንጽልየልና ኢና። እግዚኣብሔር ይመስገን ፓስተር። ከመይ ውዒልኩም? ሙቐት ደሓን ድዩ? እግዚኣብሔር ይመስገን። ኩሉ ከኣል እዩ። ዝበለጸ ንቕበል ስለ ዘለና። ክብሪ ንኣምላኽ ይኹን። ኣጋይሽ ከኣ እንቋዕ ደሓን መጻእኩም። እግዚኣብሔር መንበሪኹም እዩ። ክብሪ ንኣምላኽ ይኹን። ሕራይ፣ ብዛዕባ ሓብትና ፊዮሪ ቅድሚ ምጽላይና ዲያቆናት ዝሃቡኒ ጸብጻብ ኣላ። ዝሓለፈ ንእሱራት ዘዋጻእናዮ ማለት እዩ። ብሓፈሽኡ፣ እስኻትኩም እውን ሰሚዕኩም ንኣምላኽ ከተመስግኑ ስለ ዝግባእ፣ ናይ ካናዳ 5050፣ USD ኸኣ 150 ተዋጺኡ ኣሎ። እዚ በቶም ዝምልከቶም ጌርና ክንሰዶ ኢና። ኣምላኽ ዝተመስገነ ይኹን። ፊዮሪ በይ ኣለኺ? እግዚኣብሔር ይባርኽኩም፣ ትሕዝቶኹም ከኣ የብዝሕ። መመሊሱ። ሕራይ። ኣምላኽ ይመስገን። ሽማግለታት ናብዚ ተትመጹ ሓንቲ ቃል ከንብብ እሞ ንእግዚኣብሔር ከነማዕቁባ ኢና። ኣብዚ ዓንተቦይ ሓውና ፓስተር ቴዲ ዘንብቦ ዝነበረ፣ ሓንቲ ቃል ኣብታ ቆሎሴ 4:17 ከምዚ ይብል፣ ንኣርቂጶስ ድማ ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ። ንፍየሪ ድማ ነታ ብጎይታ እተቐበልክያ ኣገልግሎት ንምፍጻማ ተጠንቀቒ። ትንብርከኺ ኢኺ። እሞ ክንጽልየላ ዶ ኩላህና? ጀሚራ እትፍጽም ክትከውን፣ ጀሚራ እትውድእ ክትከውን፣ ነዚ ማሕበር ንበረኸት ክትከውን፣ ንዓኣ ንበረኸት፣ ንዘርኣ ንበረኸት፣ ንቤታ ንበረኸት ክኸውን። ሃሌሉያ። ንእግዚኣብሔር ምግልጋል ክብረት እዩ። ኣምላኽ ከተገልግሎ ከቕርበካ ከሎ በረኸት እዩ። እዚ ናይ ብሓቂ ሓለፋ እዩ። እዛ ሓብቲ እዚኣ ኸዓ ወይ እዛ ጓልና እዚኣ ብፍተዋ፣ ብፍተዋ ከተገልግል ስለ ዝደለየት፣ እግዚኣብሔር ከኣ እስኪ ዘድልያ ጸጋ፣ ዘድልያ ሓይሊ ከዕጥቓ ንእግዚኣብሔር ከነማዕቁባ ኢና ኣሕዋተይ። ሃሌሉያ፣ ሃሌሉያ። ካብቶም ካብ ኣዲስ ኣበባ ኣብ ቀረባ ግዜ ዝመጹ እያ። ነዊሕ ኣይገበረትን፣ ግን ልባ ተለዓዒሉ ንጎይታ ከተገልግል። ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ብሓቂ ኣብዚ ምድሪ እዚ፣ ኣብዛ ማሕበር እዚኣ እግዚኣብሔር ብዙሕ ዋጢጥ ብዘለዎ፣ እንሆ እዛ ሓብቲ እዚኣ እግዚኣብሔር ኣምላኽ ንዓኻ ብፍተዋ ከተገልግል ርእሳ ስለ ዝሃበት ስሊኣ ነመስግነካ ኣለና። ከምኣ ዝበሉ እግዚኣብሔር ግዜኦምን ልቦምን ገንዘቦምን ዝሃቡኻ ብዙሓት ንስኻ ስለ ዝሃብካና ስሊኦም እውን ነመስግነካ ኣለና። እግዚኣብሔር ንስኻ ሰናይ ኢኻ፣ ኣብ መንጎና ኸኣ ሰናይ ትገብር ስለ ዘለኻ ክብሪ ንህበካ ኣለና። ፍየር በዛ ሰዓት እዚኣ ብሽም የሱስ ንኣኻ ነማዕቁባ ኣለና። ብመንፈሰይ እምበር ብኽእለትን ብሓይልን ኣይኮነን ኢልካ ኣለኻ እሞ፣ ንሳ ፈቒዳ ኣላ፣ ንሳ ፈትያ ኣላ። እግዚኣብሔር እንሆ ነዊሕ ዘኽይድ ካባኻ ዝኾነ ምርዳእ፣ ካባኻ ዝኾነ ጸጋ፣ ካባኻ ዝኾነ ሓይሊ ክትባ፣ መጎስካ ኣብ ልዕሊኣ ክልቀቕ እግዚኣብሔር ኣምላኽ ብኹሉ ከይሰልከየት ብፍተዋ ኣብዚ ኣገልግሎት እዚ ተጊሃ ከተገልግል እግዚኣብሔር ንስኻ ክትድግፋ፣ ኩሉ ሳዕ ንልባ ንስኻ ብመንፈስካ ክትድርኾ፣ እንሆ ብሰዓታ እምንቲ ኮይና ክትርከብ፣ ምስቶም መገላግልታ ኸኣ እግዚኣብሔር ብፍቕሪ ክትተኣሳሰር፣ ነቶም መራሕታ ኸኣ እግዚኣብሔር ኣምላኽ ብትሕትና ክትእዘዞምን ክትቅበሎምን፣ ብኹሉ እዚ ልቢ እዚ፣ ትሑት ልቢ፣ ድቑስ መንፈስ ክትባ ብሽም የሱስ ንጽሊ ኣለና። እግዚኣብሔር ኣምላኽ እንሆ እዛ ሓብቲ እዚኣ ኣብዚ ዕዮ እዚ፣ ኣብዚ ኣገልግሎት እዚ ንብዙሓት ንምድጋፍ፣ ንብዙሓት ንምጽንናዕ፣ ንብዙሓት ኣርኣያ እናኾነት ከኣ እግዚኣብሔር ኣምላኽ ናባኻ ንኽጽግዑ ምኽንያት ክትከውን ብሽም የሱስ ጸጋኻን ሞገስካን ኣብ ልዕሊኣ ይዕዘዝ። እግዚኣብሔር ኣምላኽ ስለ ዝሰማዕካና፣ ካብቲ ንሓስቦን እንልምኖን እውን እምብዛ ኣዕዚዝካ ስለ ትገብር ክብሪ ንህበካ ኣለና። ስለዚ ሓብቲ እዚኣ ነመስግነካ ኣለና። ንሳ ከምቲ ልባ ርእሳ ንኣኻ ዝሃበት፣ ንስኻ ኸኣ ብዘድልያ ዘበለ ኩሉ እግዚኣብሔር ጎደላኣን ሃረርታ ልባን ከም ፍቓድካ ክትፍጽም ንጽሊ ኣለና። ስለ ዝሰማዕካና ተመስገን። ብተፍቅሮ ወድኻ ብኢየሱስ ስም ኣሜን። ወሊድ ኣበይ ኣለኻ? ጎይታ የሱስ ይባርክ። ሕራይ ተሲእና ከለና ክንጽሊ ኢና፣ ክንውድእ ኢና። ጎይታ የሱስ ይባርክ። ሃሌሉያ። ፕሮግራምና ክንውድእ ኢና ኣሕዋተይ። እስኪ ንኣምላኽ ነመስግኖ። ሃሌሉያ፣ ሃሌሉያ። ከምዚ ኢልና ዓሪፍና ብዘይ ህውከት ኣምላኽ ኣብ ዝሃበና መጽለሊ፣ ኣምላኽ ኣብ ዝሃበና ቤት ንእግዚኣብሔር ብነጻነት ከነምልኽ ዕድል ረኺብና፣ ሓለፋ ረኺብና። እግዚኣብሔር ዝተመስገነ ይኹን። ስለዚ ኣሕዋተይ በረኸትና ክንቆጽር ጽቡቕ እዩ። ኣብዚ ምድሪ እዚ ብቋንቋና ክንግልገል፣ ብዘይ ፍርሒ፣ ብዘይ ስክፍታ ንኣምላኽና ከነምልኽ። ሃሌሉያ። ካብ ጎይታ ኮይኑልና። ሃሌሉያ። እግዚኣብሔር ኣቦ ነመስግነካ ኣለና፣ ምሕረትካ ስለ ዝበዝሓልና፣ በቲ ዝሓለፍናዮ ኩሉ ጼርካ፣ መሪሕካ፣ ደጊፍካ፣ ከምዚ ሕጂ ኮይንዎ ዘሎ ኣብዛ ቤት እዚኣ ኮይንና ከነምልኸካ ዕድል ስለ ዝሃብካና፣ ዘመንና ኩሉ እሙንነትካ ስለ ዝረኣና፣ ጸዋሪ ኢኻ እሞ ስለ ዝጸርካና፣ ስለ ዝመቻእናካ ኣይኮነን እግዚኣብሔር። ኣቦ ንውሉዱ ከም ዝሓሊ ከም ዝከናኸን፣ ንስኻ ግን ከምኡ ኮይንካ ረኺብናካ ኢና እሞ፣ ስለቲ ንኣና ዝበዝሐ ጸጋኻን ሕያውነትካን ነመስግነካ ኣለና። ስለቲ ባና ዝጸንዐ ኣባታዊ ሓልዮትካ ነመስግነካ ኣለና። ከይሰልከኻ ደጊፍካና፣ ከይሰልከኻ መሪሕካና፣ ከይሰልከኻ ናቢኻና፣ ከይሰልከኻ ኸኣ እግዚኣብሔር ብኹሉ ሰናይ ዘበለ ካባኻ ኣይጎደለናን እሞ ተኣሚንና እግዚኣብሔር ክብሪ ንህበካ ኣለና። ብሓቂ ምሳኻ ምንባር ጥዑም እዩ እግዚኣብሔር፣ ምሳኻ ምንባር ሰናይ እዩ እግዚኣብሔር። ኩሉ ክብሪ፣ ኩሉ ምስጋና ንዓኻ ንበይንኻ ይኹን። በዛ መዓልቲ እዚኣ ካብ ንግሆ ጀሚሮም እግዚኣብሔር ኣምላኽ ዘገልገሉና ቅዱሳን ካብ ቤትካ ንባርኾም ኣለና። በረኸትካ ይዕዘዘሎም። ካብ ክፉእ ዘበለ ንስኻ ሓልዎም። ኣብ ቤት ይኹን ኣብ ግዳም እግዚኣብሔር ብሩኻት ይኹኑ። ሰላምካ ንልቦም ይግዛእ። እግዚኣብሔር ኣምላኽ፣ እታ ሕያወይቲ ኢድካ ኸዓ ብዘድሊ ዘበለ ኣብ ልዕሊኦም ትኹን። ብኹሉ ዕረፍቲ ሃቦም ንብል ኣለና። እግዚኣብሔር ኣምላኽ፣ ነጋይሽና ኸዓ ንዝክር ኣለና። እቲ ኣምላኽ ጥንቲ መንበሪኻ፣ ተን ዘለኣለማውያን ቀላጽሙ ኸዓ ብታሕቲ ኣለዋ ተባሂሉ ኣሎ እሞ፣ እግዚኣብሔር፣ እዚ ቦታ እኳ ሓድሽ እንተኾነ፣ እዚ ባህሊ እኳ ሓድሽ እንተኾነ፣ እዚ ሃገር እኳ ሓድሽ እንተኾነ ንኦም፣ እስኻ ግን ሓድሽ ስለ ዘይኮንካ፣ እስኻ ግን ከም ቀደምካ ስለ ዝኾንካ፣ መጽለሊ ክትኮኖም፣ እግዚኣብሔር ኣምላኽ፣ ጨኪኖም ናብ ሕብረት ክጠብቁ፣ ጨኪኖም ናባኻ ክጠብቁ፣ እቲ ምሳኻ ዝነበሮም ኪዳን ክሕልዉ፣ እቲ ኣብቲ ዝነበርዎ ከለዉ ዝኣተውዎ ቃል፣ ዝኣተውዎ ኪዳን ዝሕልውሉ ጸጋ ክትቦም። እግዚኣብሔር ኣምላኽ፣ ኣብ ዘይሕረሶን ኣብ ዘይዝርኦን ኣብ ዘይዕጸዶን ከም ተንብር ርኢናካ ኢና። ኣብዚ ምድሪ እዚ ግዳ ክንደየናይ እግዚኣብሔር፣ ኣዒንቶም ናባኻ ክተኽሉ፣ ትጽቢቶም ከኣ ንስኻ ክትከውን። ኣብ ልዕሊ ኩሉ ንስኻ ኣቦኦም ኢኻ እሞ፣ ኣብ ልዕሊ ኩሉ ከኣ በዓል ስልጣን ስለ ዝኾንካ፣ ዝዓርፉሉ ነገር ኣብ ህይወቶም ክትገብር ንጽሊ ኣለና። ደገ ስራሕ ክፈተሎም፣ ደገ ትምህርቲ ክፈተሎም፣ ኣእምሮኦም ይባረኽ፣ ብኹሉ ጸብለል ይበሉ እግዚኣብሔር። ካብ ቤትካ ንባርኾም ኣለና። ብሩኻት ይኹኑ እግዚኣብሔር። ሰላሞም ይተሓሎ እግዚኣብሔር። ብኹሉ ብመንፈስካ ምስትውዓሎም፣ ብመንፈስካ ኸዓ ጥበብ ክትቦም ንጽሊ ኣለና። እግዚኣብሔር፣ ስለ ዝሰማዕካና ነመስግነካ ኣለና። ብዕላማ ኢኻ ኣምጺእካዮም እሞ፣ እስኻ ስለ ትመርሖም፣ እስኻ ስለ ትጓስዮም፣ እስኻ ስለ ተንብሮም ክብሪ ንህበካ ኣለና። ሃሌሉያ፣ ሃሌሉያ። እግዚኣብሔር ይባርኽኩም፣ እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም፣ እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም፣ እግዚኣብሔር ጸጉኡ ኸዓ ይሃብኩም። ናይ እግዚኣብሔር ኣቦ ፍቕሪ፣ ናይ ጎይታና ኢየሱስ ክርስቶስ ጸጋ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ብጎይታ ብኢየሱስ ስም ተባረኹ። ዝብል ቃሉ ዝንብርከኽ።